ሰላም ክቡራት ተዓዘብቲ መደብ ማሕበር ሜድያ ኤርትራውያን ኣብ ስዊዘርላንድ፣ ከመይ ቀኒኹም? ሎሚ እውን ከምቲ ወትሩ እንገብሮ ሓደ ንተኸታተልትና ወይ ንተዓዘብትና ኣገዳሲ ዝኾነ ኣርእስቲ ሒዝና ጋሻ ዓዲምና ምስ ጋሻ መፂና ኣለና። ናይ ሎሚ ጋሻና ዶክተር ፋና ኣሰፋው፣ ክኢላ ወይ ድማ በዓልቲ ሞያ ስነ ልቦናዊ ሕክምና ህፃናትን መንእሰያትን፣ ብተወሳኺ እውን ብሳይኮትራፕን ሳይኮትራውማሎጂን መፅናዕቲ ዘካየደት፣ ኣብዚ ሕጂ እዋን ከዓ ብዘይካቲ ኣብ ሕክምና ህፃናት እትሰርሖ ዘላ ተወሳኺ ነዴታት፣ ብፍላይ ከዓ ንኣዴታት ኣለይቲ ህፃናት ምኽሪ እትህብ፣ ኣብ ዝተፈላለየ ቦታታት እትዋሳእ፣ ትምህርታ እውን ኣብ ጀርመን ዛዚማ፣ ኣብ ጀርመን ስራሕ ጀሚራ፣ እንደገና ኣብ ስዊዘርላንድ እትሰርሕ ዘላ ልዑል ተመክሮ ዘለዋ ዶክተር እያ። ናይ ሎም ኣርእስትና ብቐንዱ ስድራ ቤትን ስደትን ኮይኑ፣ ኣብዚ ቀረባ እዋን ንሳን ክልተ ካልኦት ብጾታን ብዩኒቨርሲቲ ዙሪክ ዝተበገሰ ሓደ ዳህሳሳዊ መጽናዕቲ ኣብ ኤርትራውያን ኣዴታት ዘተኮረ ኣበጊሶም ኣለዉ። እዚ መጽናዕቲ እዚ ስለምንታይ ተሓሲቡ፣ ስለምንታይ ተበጊሱ፣ እንታይ ትሕዝቶ ክህልዎ እዩ፣ መን ቀኒኡ ዝብል ሕቶታትን ካልእ ምስኡ ዝተኣሳሰርን ሒዝና መጺእና ኣለና። ከም ወትሩ ብቐጥታ ቴሌፎን ብምድዋል ንዘለኩም ሕቶታት ክተቕርቡ ትኽእሉ ኢኹም። ቁጽሪ ቴሌፎንና 032-313-3030 እዩ። ምሳኹም ከምስ ዝኸይድ ዘለኹ ኣነ ዓብዱ መሓመድ ዓንዱ እየ። ስለዚ ኣብቲ ቀንዲ ኣርእስትና ክንሰግር ናብ ዶክተር ፋና ክወስደኩም። ሕራይ ዶክተር ፋና፣ እንቋዕ ብሰላም መጻእኪ። ግዜ ክወፊኺ ንዘለኪ ጸቢብ ግዜ ንዓና ከተማቕልዮ ብምሕሳብኪ ብሽም ተዓዘብቲ የመስግነኪ። ቅድሚ እቲ ተቐሪቡ ዘሎ ሕቶታት ምጅማርና፣ ፈለማ ምስ ነፍስኺ ክንላለ፣ ዶክተር ፋና ኣሰፋው መን እያ? ድሕረ ባይታኣ እንታይ ይመስል? ኦኬ፣ ኣነ ፋና ኣሰፋው እበሃል። ኣብ ኤርትራ ተወሊደ፣ ኣብ ጀርመን ዝዓበኹ ማለት እዩ። ኣብ 80ታት ምስ ስድራይ ብሱዳን ኣቲና ማለት እዩ። ሕጂ ፈርስት ጀነሬሽን ኤርትራውያን ማለት እዩ ስድራይ። ኣነ ኸዓ ምስ ኣሕዋተይ ኣብ ጀርመን ተማሂረ፣ ድሓር ሕክምና ኸዓ ኣጽኒዐ። ሽዑ ብስራሕ ምኽንያት ምስ በዓል ቤተይን ምስ ደቀይን ንኣሽቱ ከለዉ ኣብ ስዊዘርላንድ ኣቲና ማለት እዩ፣ 2011። ግና። ኦኬ፣ ሕጂ ከምቲ ዝሰማዕክዎ ናይ ሓደ ክሊኒክ ሓላፊት፣ ናይ ሓደ ናይ ህፃናት ክሊኒክ ግና ሓላፊት ኢኺ ዘለኺ። ኣብ ቪንተርቱር ዝበሃል ኣብ ካንቶን ዙሪክ ከዓኒ ላይተንደ ኤርትስን ሓላፊት ናይቲ ሆስፒታል እየ። ድሓር ኣብኡ ብዙሓት ኤርትራውያን ይዓሊ ማለት እዩ። ስለ ኣነ ካብ ኩሉ ካንቶን ኤርትራውያን ይመጹኒ። ሽዑ እተን ኤርትራውያን ብፍላይ ኣዴታት ምስ ቆልዑት ብትምህርቲ ድዩ ወይ ብሶሻል ወርከር ይዕዘብወን ማለት እዩ። ገለ ሽግር ጽቕጠት ክህልወ ንኽእል፣ ካብ ኩሉ ግን ነቶም ቆልዑት ከመይ ጌርና ክነምዕብል ንኽእል ኢሎም ይሓቱ ማለት እዩ። ሽዑ በብዓይነቱ ቴስት ገይረ፣ ወይ ናይ ኣእምሮ ሽግር ክህልዎም ይኽእል እቶም ቆልዑት፣ ወይ ከዓ ካልእ ጸቕጠት ኣዴታት ክህልዎ ንኽእል። እሱ ኣመራሚረ ሽዑ ሪፖርት ይህብ። ካብ ኩሉ ኣብ ስዊዘርላንድ ቆልዑት ይሕደጉ ኣለዉ፣ እቶም ስድራ ሕራይ ቤታት። ዶክተር ፋና፣ ንዑ ድሓር ክንመጾ እንዲና። ሕጂ ምስ ነፍስኺ ጥራሕ ኢና ንላለ ዘለና። ከምቲ ኣብቲ ድሕረ ባይታኺ ዘንበብክዎ፣ ቀንዲ ትምህርትኺ ወይ እቲ ዓውደ መጽናዕቲ እስኺ ዝተማሃርክሉ ዓውደ ትምህርቲ ስነ ልቦናዊ ሕክምና ህፃናትን መንእሰያትን እዩ። ግና። ኣብዚ ሕጂ እዋን ግን ዝያዳ ተወሳኺ፣ ዝያዳ እኳ እንተዘይበልና ተወሳኺ ኣብ ኣዴታት ዘተኮረ ሓያል ንጥፈት ተካይድ ኣለኺ። እወ። ብኸመይ ተኣሳሲርክዮ? እንታይ መበገሲ እዩ? እወ፣ መጀመርያ ኣብ ዩኒቨርሲቲ ጀርመን ክምሃር ከለኹ፣ ሜዲሲን ክምሃር ከለኹ፣ ምስ በብዓይነቱ ምስ ሓካይም ሃማፉርም ከም ኣብነት ይመላለስ ነይረ ናብ ኤርትራ። ኣብኡ ሪሰርች ገይረ ብምኽንሻብ ደቂ ኣንስትዮ። ኩለን ትሽዓተ ብሄራት ከም ዘለዋ ሽዑ ፈሊጠ ማለት እዩ። ኣብኡ እቲ ናይ ጥዕና ዘሎ ሽግር ብምኽንሻብ ተተሓዘ ይፈላለይ ካብ ምኽንሻብ፣ ከምኡ ኤርትራ ተላለያ ሽግር ናይ ደቂ ኣንስትዮ ከዓ ኣጸቢቐ ተረዲኤ ማለት እዩ። ካብኡ ጀሚረ ብጣዕሚ ኣብ ናይ ደቂ ኣንስትዮ ይጸቅጥ ማለት እዩ፣ ይግደስ፣ ወላ ናይ ቆልዑት ሓኪም ከለኹ ማለት እዩ። ምስኡ ተተሓዘ እዩ። ሕራይ፣ ሕጂ ኣብቲ ቀንዲ ኣርእስትና መሰጋገሪ ረኺብና ኣለና። ምስ ደቂ ኣንስትዮ ዘተኣሳሰረኪ እቲ ምስ ሃመር ፎርሙ፣ ሓደ ኦርጋናይዜሽን ወይ ሓደ ማሕበር ካብ ጀርመን ኤርትራ ኸድኪ ዘቕረብክዮ መጽናዕታዊ ጽሑፍ ብቐንዱ ኸኣ ኣብ ምኽንሻብ ደቂ ኣንስትዮ ዘተኩር ምስ ህይወት ደቂ ኣንስትዮ ከም ትተኣሳሰር ገይርኪ ማለት እዩ። ኦኬ። ሕጂ ኣብቲ ቀንዲ ኣርእስትና ክንመጽእ። ኣብዚ ሕጂ እዋን ንስኽን፣ ሽሞም ክትጠቕስዮም ባዕልኺ፣ ክልተ ብጾትክን ሓደ መጽናዕቲ፣ ሓደ ዳህሳሳዊ መጽናዕቲ ኣብ ኣዴታት፣ ኤርትራውያን ኣዴታት ኣብ ስዊዘርላንድ ዝነብራ ኣበጊስኩም ኣለኹም። ብዩኒቨርሲቲ ዙሪክ ዝተታሕዘ መደብ እዩ። እዚ መደብ እዚ መንቀሊኡ እንታይ እዩ? እወ፣ መጀመርያ ኣርባዕተ ሰብ ኢና ኣብኡ ንሳተፍ ማለት እዩ። ፕሮፌሰር ኣንድሪያስ ሜርክል እቲ ሓላፊ ማለት እዩ ናይቲ ዩኒቨርሲቲ፣ ምስ ዶክተር ራሄል ባኽም፣ ድሓር ከኣ ሰናይት ተኽለ ትበሃል፣ ኣብ ዩኒቨርሲቲ ኤርትራ ዝተምሃረት፣ ሕጂ እውን ኣብ ዩኒቨርሲቲ ቱሪክ ትቕጽል ማለት እዩ። ድሓር ኣነ ከኣ ነቲ ሪሰርች ንመርሕ ማለት እዩ። ሕጂ እቲ ቤክግራውንድ ወይ ስለምንታይ መበገሲና ተበልና፣ መጀመርያ ዶክተር ራሄል ባኽም ኣብ እስራኤል ዝሓለፈ ዓመት ማለት እዩ፣ 130 ኤርትራውያን ደቂ ኣንስትዮ ሪሰርች ገይራ፣ ኣዴታት ማለት እዩ። ሕጂ ችግር ዘለወን ኣብ እስራኤል ከም ሬፊውጂ ተማይጣ ማለት እዩ። ብዙሕ ሽግር ክህልወን ይኽእል፣ ሓይሊ እውን ኣለወን። ሕጂ ብኸምኡ ናብ ስዊዘርላንድ መፅያ ከዓ፣ ኣብ ስዊዘርላንድ ከዓ ኤርትራውያን ደቂ ኣንስትዮ ብዙሓት እየን ዘለዋ። ካብ ኩሉ ንኣሽቱ እየን፣ ብዙሕ ውላድ ከዓ ኣለወን። ሕጂ በብዓይነቱ ሽግር ከም ዘለወን እውን ፍሉጥ እዩ። ብኸምኡ ሲ ከመይ ጌርና ሓገዝ ነቶም ውላድ ክንረክብ ንኽእል፣ ንዐን እውን ከመይ ጌርና ንርድአን ዝብል ሕቶ ነይሩ ማለት እዩ። ድሓር እቲ መበገሲኡ ከዓ እንታይ እዩ? ምስተን ኣብ እስራኤል ዝተሓተታ ደቂ ኣንስትዮ ኤርትራውያን ምስአን ምእንታን ክነረኣዮ፣ ኮምፔር ንክንገብሮ ኣብቲ ሪሰርች ተበጊዝና ማለት እዩ። እወ፣ ሕጂ እቲ ኣብቲ መጽናዕታዊ፣ ኣብቲ ዳህሳሳዊ ናይ መጽናዕቲ ሕቶታት ወይ ድማ እቲ ተቐሪቡ ዘሎ ፎርም፣ ኣዴታት፣ ኣብ ስዊስ ዝነብራ ኣዴታት ደቀን ካብ 3 እስካብ 6 ክሳብ 6 ዘለዎም ስለምንታይ ኣብኡ ተሓፂሩ? እወ፣ እዚ ሕጂ ኣጋጣሚ እዩ። ስለምንታይ እታ ራሄል ባኽም ኣብ እስራኤል ሪሰርች ክትገብር ከላ፣ እተን ቆልዑት፣ እተን ደቀን ካብ 3 እስካብ 6 ዕድሚኦም ስለ ዝነበረ፣ ምእንታን ነቲ ኮምፔር ንክንገብሮ ክነመሳስሎስ ምእንታን ክጥዕም እዩ። ግን ከም ሓኪም እንተመሊሰልካ እውን፣ እንታይ ይዕዘብ መስለካ? እቶም ቆልዑት ካብ 3 እስካብ 6 ዘለዉ ብጣዕሚ ተነቀፍቲ እዮም። ዝኾነ ነገር ጸቕጢ እንተ ጌርካሎም ኣብዚ ዕድመ እዚ ከቢድ ጸቕጢ ስጋዕ ማለት ንመጻኢ እውን ክኸውን ይኽእል። ብኸምኡ ሲ ኣገዳሲ እዩ። ኣብቲ ክሊኒክ ዝዕዘቦ እተን ኣዴታት እንተ ሽግር ኣለወን ከም ጭንቀት ወይ በሰላ ወይ ጸቕጢ እንተለወን ኩሉ ግዜ ኣብ ውላድ ክሓልፍ ይኽእል እዩ። ዋላ ካብ 6 ንላዕሊ እንተኾይኖም ግን ኣብዚአን ዕድመ እዚአን ካብ 3 እስካብ 6 ኣጸቢቑ ምሻልካ ሓይሊ ዘለዎ ኮይኑ ይስምዓኒ። ዋላ ብሪሰርች እውን ከምኡ እዩ። እወ፣ ሕጂ እስኺ ከም ዶክተር ናይ ህፃናት ወይ ድማ ስነ ልቦናዊ ሕክምና ንህፃናትን ንመንእሰያትን እትህቢ ኣገልግሎት፣ ኣብ ኣዴታት ዝዘንበለ መጽናዕቲ ከዓ ተካይዱ ኣለኹም። እወ። ሕጂ ምስቲ ሕክምና እስኺ ተካይድዮ ክተኣሳሰረልኪ ስለ ዝደለኺ ድዩ ወይስ ኣብ ኣዴታት እውን ዘጋጥም ሽግር ዝርአ ኣሎ ኮይኑ እዩ? እወ፣ ክልቲኡ ማለት እዩ። ክልቲኡስ ይራኸብ እዩ። በቲ ሓደ ወገን ኣብቲ ክሊኒክ ብዙሓት ንኣሽቱ ደቂ ኣንስትዮ ደቂ 16፣ 18 ኣለዋ፣ ክልተ ሰለስተ ውላድ ሒዘን ዝመጻ ዝገርመካ። ድሓር በይነን የዕብያ፣ ዋላ በዓል ቤተን እንተሎ ብዙሕ ሽግር ዘለወን፣ ጸቕጢ ዘለወን። ሕጂ ብኸምኡ ኣብቲ ክሊኒካል ወርክ ብዙሕ ሽግር ይርኢ ማለት እዩ። እዚ እቲ ሓደ ነገር ግን ሶሉሽን ወይ ከዓ መፍትሒ ክረክብ ኣይከኣልኩን። ብጣዕሚ ከቢድ እዩ። ሕጂ በቲ ኣብቲ ዩኒቨርሲቲ ቱሪክ ዝሰርሖ ብተረፍ ስለምንታይ እዩ ምእንታን ቀልጢፍናሲ መፍትሒ ክንረክብ። ድሓር እሱ ከዓ ነቶም ሬፊጂ ጥራይ ኣይኮነን፣ ነቶም ሕጂ ዝኣተዉ ኣይኮነን ዝምልከት። ዋላ ኤርትራውያን ነዊሕ ኣብ ስዊዘርላንድ ዝገበሩ ጥራይ ውላድ ዘለዎም ካብ 3 ስጋዕ 6 እዩ ዝምልከት። ስለምንታይ? ኣብ መጨረሽታ እንተ ጓል ኣንስተይቲ ጸቕጢ ኣለዋ ወይ በሰላ ወይ ትራውማ ንብሎ ማለት እዩ፣ ኩሉ ግዜ ሲ ኣብ ውላዳ ክሓልፍ ይኽእል እዩ። እቲ ሕቶ ከዓኒ እሱ እዩ ትሕዝትኦ። እቲ ጓል ኣንስተይቲስ እንታይ ዓይነት ሽግር ኣሕሊፋ፣ ዋላ እንተዘይሕለፈት እውን ከመይ እዩ እቲ ኢንተራክሽን ምስቲ ቆልዓ? እቲ ቆልዓ ከመይ ይምዕብል? እሱ እዩ እቲ ትሕዝትኦ። ኣቶ ጥዑይ እንተ ታደ ጥዒት ኮይና፣ ጥዕና እንተ ሙሉእ ኮይኑ፣ ንሕና ከዓ ኣብ ስዊዘርላንድ ጥዑያት ውላድ ነፍሪ ማለት እዩ። ሕጂ ዝዕዘቦ ዘለኹ ከዓ ብጣዕሚ ከቢድ እዩ ኣብ ስዊዘርላንድ። ስለ ቆልዑት ብዙሓት ተነቀፉ፣ ኢሞሽናል ሪኣክሽን ዘሪኡ፣ ኩሉ ግዜ ካብ ትምህርቲ ዘውፅዎም፣ ከምዚ ኣብ ኢሶሌትድ ትምህርቲ ዝኣትዉ ከምኡ ኢኻ ትዕዘብ። ኦኬ፣ ሕጂ ኣብቲ ናይ ኣዴታት ዘተኮረ ሕቶ ከቕርበልኪ። ክቡራት ተዓዘብትና፣ ደጊምና ንዶክተር ፋና ብሽምኩም እናመስገንኳ፣ ዘለኩም ሕቶታት ቀጥታ ብቁፅሪ ቴሌፎን 032 313 30 30 ክትሓቱ ትኽእሉ። ኣብታ ሕቶ ክምለስ። ኣብ ኣዴታት ዝርአ ሽግራት፣ ብፍላይ ከምዚ ትብልዮ ዘለኻ ምስ ስነ ኣእምራዊ ኩነታት ዝተኣሳሰር፣ ጸቕጢ፣ በሰላ፣ ናይ ዘይተጻዋርነት፣ ብፍላይ ካብ ኤርትራውያን ደቂ ኣንስትዮ መበገሲኡ እንታይ እዩ? ካበይ ይብገስ ክንብል ንኽእል? ያ፣ ኣዴታት መሰረት ሕብረተሰብ እየን፣ ፍሉጥ እዩ እዚ። እተን ኣዴታት ክመጻ ከለዋ ካብ ኤርትራ ንስዊዘርላንድ ብዙሕ ሽግር ከጋጥመን ንኽእል። ብዙሕ ነገር የሕልፋ ከም ደቂ ኣንስትዮ ማለት እዩ። ምዕማፅ ኣሎ፣ ብዙሕ ደሰንብድ ነገር ዋላ ኣብ ነፍሰን እንተዘይኮነ ክዕዘባ ክእላ ኣብ ካልእ ሰብ። ሕጂ እሱ በሰላን ስቓይን ኣብ ነፍሰን ክሓድገለን ይኽእል። ድሓር ብኡ ከዓ ኣይዝረብን እዩ። ብፍላይ ብባህልና ከምዚ ሕፍረት ዝበሃል ኣሎ፣ ከቢድ ካልቸር ኣለና ከም ኤርትራ ንብል ኣነ፣ ከም ኣብ ኣውሮጳ ዝዓበየት ማለት እዩ ከብደኒ እዩ። ድሓር ኣብዚ ምስ መጻ ይጽለዋ ከዓ። እቲ ኣብ ኢንተግሬሽን ኣብ ስዊዘርላንድ ብጣዕሚ ከቢድ እዩ። ቀልጢፈን ምዕባለ ኣይረኽባን። ድሓር ብንእሽተአን ኣብ ሓዳር ይኣትዋ፣ ፈትየን ድን ከይፈትዋ በብዓይነቱ ኣሎ። ድሓር እቲ ሓዳር እውን ክኸብደን ይኽእል፣ ንኣሽቱአን ኣብ ጥንስን ሕርስን ከዓ ሓገዝ የብለንን ክብል ይኽእል። ብጣዕሚ ኢሶሌትድ እየን፣ በበይነን እየን ዝቕመጣ ከምዚ ኣነ ዝዕዘበን። ዋላ ከም ናይ ዓድና ከማን ምትሕግጋዝ ዝበሃል ወይ ከም ሓወይ ሓፍተይ ተኣማሚንካ ሽግርካ ምክፋል ከምኡ እውን ብዙሕ ኣይዕዘብን እየ ኣብ ስዊዘርላንድ። ብኸምኡ ጭንቀት ክገብራ ክእላ፣ ጸቕጢ ክገብራ ክእላ። ድሓር ካብ ካንቶን ንካብ ካንቶን ከዓ ይፈላለዩ። መብዛሕትኡ ግዜ ውላድ እንተምፂኻ ኣብዚ ዓዲ ሓገዝ እውን ኣይትረክብ እንትኸውን፣ ክትምሃር ክትሰርሕ ኣይድግፉኻን። ድሓር ኣብቲ ገዛ ኮፍ ኢልካ ምስ ቆልዓ ምስ ጥንሲ ብዙሕ ጭንቀት ክተመዕብል ትኽእል ኢኻ። ብዙሕ ጭንቀት ክትገብር ትኽእል ኢኻ። ድሓር ዘይምስማዕ ኣብ ሓዳር ከዓ ክመፅእ ይኽእል። ካብ መበገሲኡ ግን ብውሽጠን ዘይቀሰና ክኾና ክእላ። ድሓር ብኸምኡ ቀልጢፈን ሓገዝ ኣይረኽባን። ሽዑ እቲ ናተን ጸቕጢ ኣብቲ ውላድ ይሓልፍ ማለት እዩ። ከም ኣብነት እንተጠቐስክዮ ጽቡቕ ምኾነ፣ እቲ ናብ ውላድ ዝሓልፍ እወ፣ ከም ኣብነት ሕጂ ሓንቲ ጓል ኣንስተይቲ ኣብ ሊብያ ብዙሕ ገፍዒ ዝረኸበት፣ ከምዚ ሬፕ ዓይነት ብዙሕ ጸቕጢ ዝተበደለት ኣብ ስዊዘርላንድ ክተንጠርጥር ትጅምር። ብዘይ ርኡይ ምኽንያት ምስቲ በዓል ቤታ ክትበኣስ ብዙሕ ከምዚ ነርቮሲቴት ኣሎ ምሽ፣ ትጭሁይ ከምዚ ዓው ትብል። ሽዑ እቲ ቆልዓ ኣብ ትምህርቲ ወይ ኣብ ኪንደርጋርደን ወዲ 4 ዓመት ይገልጽ ማለት እዩ። ብዙሕ ባእሲ ይስእል፣ ዋላ ኣፍ ኣይሃልዎ፣ ከምዚ ብዙሕ እዚ እውን ቆልዑት ይሃርም ኣብ ኪንደርጋርደን። ሽዑ እተን ኣብኡ ዘለዋ ዝሰርሓ ማለት እዩ ይድውላለይ። እዚ ቆልዓ ንዕዘቦ ኣለና። ጠባዩ ባህርያቱስ ብጣዕሚ ከቢድ፣ ብዘይ ምኽንያት ቆልዓ ይሃርም። ኣብ ምርዳእ ከዓኒ ምርዳእ ኣብዩና። እታ ደት ዝፀዋዕናያ ከዓ ትበኪ ጥራይ። ዋላ በስተርጓማይ ጌርና። ሕጂ እዚ እንታይ እዩ? ሽዑ እታ ጓል ኣንስተይቲ ናባይ ክትመፅእ ምስ ጀመረት ምስ ወዳ፣ መጀመርያ ቁስሎም ይሓብኦም ኤርትራውያን ከም ትፈልጦ፣ እቲ ሽግሮም ኣይገልፁን እዮም። ድሓር ቀስ ብቐስ ግን ክትኣምነኒ ምስ ጀመረት፣ ኩሉ ሽግራ ክፈልጥ ክኢለ። ሽዑ ካብ ኩሉ እንታይ ኣገዳሲ ከረድኣ ክኽእል ኣለኒ ኣነ። እቲ ሽግር ናታ ዘሕለፈቶ ሲ ተንፀርፅር፣ ኩሉ ትገብሮ ሲ ኣብቲ ወዳ ከም ድዕዘባ። እሳ ሕጂ ብዘይ ምኽንያት ነቶም ቆልዑ ትሃርሞም ኮይና ስለ ተንፀርፅር እቲ ቆልዓ እውን ክሃርም እዩ ማለት እዩ። ድሓር ቀስ ብቐስ ባህርያታን ጠባያን ክትቅየር ክኢላ። በቲ ቆልዓስ ከመይ ጌራ ከም ተኣልዮ ተረዲእዋ ሽዑ ብሰላም ክትነብር ትኽእል ማለት እዩ። እወ፣ ሕጂ እቲ ኣብ ቆልዓ ዝመጽእ ዝረአ ስምብራት ካብ ኣደ ዝሰግሮ፣ እቲ ምንጽርጻር፣ ምህራም ጥራይ ድዩ ወይስ ካሊእ እውን ኣሎ ተወሳኺ? እቲ ንኣብነት ንሳ ክትበኪ እንተተዓዚብዋ እወ። ወይ ከምቲ ንሳ ንዓኣ ዘጋጠመ ካብ ሰብ ምርሓቕ እንተሃልይዋ እሳ እውን እቲ ቆልዓ ካብ ሰብ ክርሕቕ ትደሊ፣ ከምዚታት ዝኣመሰለ ከመይ እዩ ሕጂ እቲ ኣብ ውላድ ክሰግር ይኽእል እዩ ንብሎ እወ፣ ብቐጥታ? ሕጂ እቲ ሪሰርች ኣብኡ እዩ ዘድህብ ማለት እዩ። እቲ እወ። ሪሰርች ከምኡታት ሕቶ ኣለዎ። እስኻ ባዕልኻ እንታይ ኣሕሊፍካ ኣሎ፣ ድሓር ከዓኒ እቲ ናትካ ሪያክሽን ከመይ ጌርካ ሲ ቻለንጅስ ትሓልፎ ማለት እዩ። ብኸምኡ ይሓትት። ሕጂ ጓል ኣንስተይቲ ኣደ ጥራይ ኣይኮነን ዘመልክት፣ እንኮላይ ኣቦ ከማን ተራ ፃወት እዩ። ግን እቲ ሕቶስ ሕጂ ኣብ ናይ ኣዴታት ዝገበርናዮ ስለ ዋላ ኣብ ኤርትራ እታ ኣደ ኣፀቢቓ ነቲ ቆልዓ ተኣሊ ማለት እዩ። ግን ናይ ኣብ ኣደ ጥራይ ኣይኮነን ዘሎ ችግር፣ ዋላ በቦ እውን ኣሎ ማለት እዩ። ግን እቲ በብዓይነቱ ባህርያት ኣሎ። ቆልዓ ዝዕዘበካ ናትካ ኢሞሽናል ከመይ ኣለኻ፣ እቲ ናትካ ኢሞሽን ማለት እዩ። ዋላ ከመይ ጌርካ ባህርያት፣ ከመይ ጌርካ ትቐፅዕ፣ ዓው ትብል ዲኻ ኩሉ ግዜ ወይ ቀስ ኢልካ ተረድኦ። ሕጂ ካልቸር እውን ፃወት እዩ ማለት እዩ። ናትና ካልቸር ብዙሕ ናይ ቆልዓ ምርድዳእ የብሉን፣ ከምዚ ኣነ ዝርድኣኒ። እቲ ዓብዩ እዩ ዝውስን በቲ ቆልዓ። እሱ ከዓ ኣለዎ ተራ ድፃወት ማለት እዩ። ግን እንተ ጓል ኣንስተይቲ ተነቂፋ ኮይና ወይ በሰላ ኣለዋ ወይ ፀቕጢ ኣለዋ ኮይኑ ነፃ ኣይኮነትን። ነቲ ቆልዓ ብግዜኡ ኣይኮነትን ትኸዶ። ሰንደን ኩሉ ግዜ ኣብ ውሽጣ ሲ ኣሎ ዝርብሻ ነገር፣ ተንፀርፅር ትኽእል ወይ ዓቕላ ቀልጢፉ ጉዳእ ወይ ትበኪ። ሕጂ እቲ ቆልዓ ኣይርዳእን እዩ። እንታይ እዩ፣ ስለምንታይ እዩ ዘብክያ ዘሎ ክሓትት እውን ኣይክእልን እዩ። ብኸምኡ ሲ ኣብኡ ክሓልፍ ይኽእል እቲ ቢሄቪየር። ሽዑ እሱ ነፃ ኮይኑ ክዓቢ ይክእልን እዩ። እቲ ናታ ሽግር ናብ ትምህርቲ ይወስዶ ማለት እዩ። ድሓር ኣክንዲ ዘፅንዕ ሓንጎሉ ነፃ ስለ ዘይኮነ ብሎክ ይኸውን እቲ ናቱ ሜንታል ሲትዌሽን። ድሓር ብኸምኡ ከዓ እዩ ኩሉ ግዜ እቶም መምሃራን ዝሓቱ። ስለምንታይ እዚ ቆልዓ ንፉዕ ከሎሲ ኣብቲ ቴስት ክኸውን ከሎ ከም ይዕፆ ኢሎም ይሓቱኻ። ብኸምኡ ከዓ ናብቲ ክሊኒክ ይመፁ። ቴስት ጌርና ሽዑ ከዓ ክንፈልጥ ንኽእል። ኣተኣላልያ ናይ ቆልዓ እሞ ብኸመይ ይተሓዙ? ሕጂ እንታይ ድዩ እቲ ባህሊ ናትና? ቆልዓ ክትቀፅዖ ኣለካ፣ ከተፍርሆ ኣለካ፣ ክእዘዘካ ኣለዎ፣ ክምእዘዝ ኣለዎ ንብል። በቲ ካልእ ወገን ከዓ እቲ ዘለናዮ ቦታ ባህሉ ኣተዓባብያ ህፃናቱ ፍሉይ እዩ። ሕጂ ብኸመይ ከወሃህዶ ይኽእል ኣነ እዚ? ቆልዓ ድላዩ እናረኸበ ግን ከዓ ተማእዚዙ ብስነ ምግባር ከም ዝዓቢ ንኽትገብሮ እንታይ ክትገብር ኣለካ? እወ፣ እንታይ ክትገብር ኣለዋ ኣደ? እወ፣ እታ ኣደሲ ነቲ ቆልዓ ክትርዳእ ክትፍትን ኣለዋ። ክትርዳእ ማለት ሲ ናቱ ዘበግሶ ነገር ኣሎ። ካብ ዕድመ ንዕድመ ከዓ እሱ ይፈላለ እዩ። ሕጂ ከም ኣብነት ፑበርቲ ብጣዕሚ ከቢድ ዕድመ እዩ ንኩሉ ስድራ ማለት እዩ። ግን ዋላ እቲ ንእሽተይ ሕፃን ከሎ ወዲ 2 ዓመት ወዲ 3 ዓመት ከሎ በብዓይነቱ ባህርያት ኣሎ። ንዕኡ ማለት ዝውስኖ ብሓንጎሉ ዝተመሪሑ ክኸይድ ከሎ ሕጂ ኣብ ዓድና ምቕፃዕ ጥራይ ይህሉ። እቲ ቆልዓ ተቐፂዑ ስቕ ብል ይኸውን። ኣብዚ ስዊዘርላንድ ግን ከምኡ ኣይኮነን። ነቲ ቆልዓ ትረዳድኦ ኢኻ። ሕጂ ኣብ ኪንደርጋርደን ኣብ ትምህርቲ ብጣዕሚ እየን ድፍተና ክርድኦኦ ስነ ስርዓት ክገብር ኣለዎ። ግን ከምዚ ኢንተራክሽን ዝበሃል ኣሎ። ምስቲ ቆልዓሲ ብጣዕሚ እየን ድኸዳ መሰል ኣለዎ። ግን ድሌት ከዓ ይግብኦ እዩ። ሕጂ እቲ ቆልዓ እንተ ብዙሕ ዝቕፃዕ ኮይኑ ኣብ ገዛ መሰል ዘይብሉ ኮይኑ ኣብ ደገ ክኸይድ ኣይክእልን እዩ። ፀቕጢ ኣለዎ ማለት እዩ። እቲ ሪሰርች ኣብኡ ዝፀቅጥ ከመይ ጌርና ኣብ ጥዕና ደቂ ኣንስትዮ ንፀቅጥ ስለ እሱ ተራ ፃወት እዩ። ነቲ ቆልዓ ነፃ ኮይኑ ኣብ ስዊዘርላንድ ናቱ ቻንስ ምእንታን ክወስድ ብኸምኡ ኢና እቲ ጓል ኣንስተይቲ ክትምዕብል ኣለዋ፣ ሽግራ ክትፈትሕ ኣለዋ ንብል ማለት እዩ። ኣብቲ ሕቶታት፣ ኣብቲ ናይ መጽናዕቲ ቀሪቡ ዘሎ ሕቶታት ካብ ዘንበብክዎ እንታይ ይብል? ኣብ ክልተ ተኸፊሉ ኣሎ። ኣብቲ ሓደ ነታ ኣደ ይምልከት። እወ። ነደ ኸዓ ንበይና ዘይኮነ ምስ ከባቢኣ፣ ምስ የማነ ጸጋማ፣ ምስ ቤተሰባ፣ ምስ ዝተጓዕዘቶ ጉዕዞ ዝተኣሳሰር ሕቶታት ኣሎ። ኣብቲ ናይ ህፃን እኳ ብዙሕ ዘሰክፍ ኣይረኣየንን፣ ግን ኣብቲ ናይ ውልቃዊ ሕቶታት፣ ኣብ ስድራ ቤትኪ ከም ዘሎ ዶ ዝብል ሕቶታት ኣሎ። ቁሩብ ዕሙቕ ዝበለ ሓበሬታ ዝደሊ። ምስቲ ሕብረተሰብና ኮንዘርቫቲቭ ወይ ድማ ዓቃባዊ ምዃኑ፣ ነዚ ከምዚ ዓይነት ምስጢራት ኣውፂኡ ንኽህብ፣ ክሳብ ክንደይ እኹል መልሲ ክትረኽቡ ትጽበዩ? እወ፣ እንታይ መስለካ፣ በቲ ካልቸር ምናልባሽ ይኸብደና እዩ። ስለ ነፃ ኮይነን ኣይዛረባን ይኾና ደቂ ኣንስትዮ። ኣዚ ከምዚአን ኣሎ፣ ከምዚ እውን ኣሎ። ግን ኣኖኒም እዩ። እቲ ሪሰርች ኩሉ ግዜ ሲ ኣኖኒም እዩ፣ ኖ? ሽም የብሉን። እወ፣ ሽም የብሉን። ሽም የብሉን። ሕጂ ብኸምኡ ሲ ጥራይ ጓል ኣንስተይቲ ኤርትራዊት፣ ጓል ክንደዚ ዕድመ፣ ማቲስ ወዲ 3 ዓመት ዘለዋ ወይ ወዲ 4 ዓመት ከምኡ እዩ ዝፍለጥ ማለት እዩ። ነታ ጓል ኣንስተይቲ ግን ብፍላይ ዝመፀሉ ጀነሬሽን ብጣዕሚ ዓቢ ሓገዝ እዩ። ስለምንታይ ኣብ ስዊዘርላንድ ብፍላይ ደቂ ኣንስትዮ ኩላትና ድኹማት ገይሮም እዮም ዝርእዩና። ኩላትና ሽግር ዘለና። ከምኡ ይኮነን። ብሪሰርች ጌርና ጥራይና ክነፍልጥ ንኽእል። ደቂ ኣንስትዮ ሲ ክልቲኡ ከም ዘለና ማለት እዩ። ምናልባሽ ድኹማት ኣለና፣ ሓየልቲ እውን ኣለና። ንኸምኡ ሲ እቲአን በሰላ ዘለዎን ደቂ ኣንስትዮ ጥራይ ኣይኮንና ንደሊ ዘለና። ዝኾነት ጓል ኣንስተይቲ ውላድ ዘለዋ፣ እቲ ውላድ ሲ ኣብ ስዊዘርላንድ ዝተወልደ። ሕጂ እንተ ኣብዚ ስዊዘርላንድ ወይ ኣብ ኢንተርናሽናል ኩነታት ናይ ኤርትራውያን ክንቅይር እንተ ንሓስብ ኮይና፣ ሰብ እንተ ኣብ ዓለም ክሰምዓና እንደሎ ኮይና፣ ብሪሰርች ክንጅምር ኣለና። እሱ እዩ ንዓይ ዘተባብዓኒ እቲ ሪሰርች ንምግባር። ግዜ በዚሑኒ ይኮነን። ኣብ ኤርትራውያን ግን እቲ ድኽመት ጥራይ እዩ ዝፍለጥ። ተረዲኻኒ? ሕጂ ሜድያ ኩሉ ትሰምዖ ኢኻ፣ ኖ? ኤርትራውያን ሰሪቖም፣ ኤርትራውያን ተባኢሶም ከምኡ እዩ ዝበሃል። ግን ብትምህርቲ ሲ ክነርኢ ካብ 100 ደቂ ኣንስትዮ እንታይ ዓይነት ድኽመት ወይ በሰላ ወይ ፅቕጠት ኣሎ፣ ኣብ ደቆም ከ እንታይ ዓይነት ሽግር ፈጢሩ፣ ከመይ ጌርና ከዓ ሓገዝ ንገብረለን። ኣብ መጨረሽታስ ሓገዝ ክንገብር ኢና ንደሊ። ስለምንታይ እቶም ቆልዑት ነፃ ኮይኖም ክዓብዩ፣ ብዙሓት ቆልዑት እዮም ዘለዉ ኣብ ስዊዘርላንድ፣ እንተ 40,000 ኣለና ኮይና፣ ብዙሓት ቆልዑት ኢና ንወልድ። ከመይ ጌርና ነቶም ቆልዑት ቻንስ ንህቦም፣ ተማሂሮም ክምዕብሉ፣ ብኸምኡ እቲ ሪሰርች ማለት እዩ። ኣብ ክልቲኦም ዝፀቅጥ። እወ፣ ተረዲእኒ። ሓንቲ ጥቕስ ኣቢልክያ ነርኪ ቅድሚ እዚ መደብ ምጅማርና እውን ክንዕልል እንከለና፣ ኣብዚ እዋን እዚ ኣብ ኣዴታት ብፍላይ ኣብ ኣተኣላለያ ህፃናት ብዘርእዮ ጉድለት ወይ ከዓ ብዘርእዮ ድኻም ክሳብ ህፃናት ናይ ምውሳድ፣ ህፃናት ከግድፍዎን ዝደልዩ ዝደናደንሉ ግዜ ከም ዘሎ ገሊፅኪ ነርኪ እሞ፣ ከመይ እዩ እስከ እዚ ንኽንፈልጦ? እዚኣ ብጣዕሚ ከባድ ኩነታት እያ። ስለምንታይ ገሊአን ደቂ ኣንስትዮ ድሮ ክሓርሳ ከለዋ ኣብ ሆስፒታል ዝዕዘብወን ኣለዉ። ብጣዕሚ ዲፕሬስድ ኮይነን ወይ ዘንፀርፅራ ወይ ከዓ ኣላይ ዘይብለን ኩነታተን ወይ ከዓ ትሕቲ ዕድመ እንተኮይነን ብፍላይ ድሮ መንግስቲ ይጥራዕ፣ ናብ መንግስቲ ይጠርዑ እቶም ሓካይ ማለት እዩ። እዚኣ ሰብሲ ሓገዝ ክግበረላ ኣለዎ ይበሃል። ባይሽታን ናይቲ ቆልዓ ማለት እዩ። ድሓር ካብኡ ጀሚሩ ኩሉ ግዜ ሰብ ኣሎ ድውስን ማለት እዩ፣ በታ ኣደን በቲ ቆልዓን። ካልእ ከዓ እንታይ እዩ፣ ብንእሽቶኦም ከሎ ኣብ ገዛ ወይ ባእሲ ይስማዕ ማለት እዩ፣ ብጎረቤት ብዙሕ ነገር ዝመፀኒ ከዓ ካብ ኪንደርጋርደን ወይ ካብ ትምህርቲ ማለት እዩ፣ ፕራይመሪ ስኩል። እቲ ቆልዓሲ ገለ ናይ ባህርያት ሽግር የርኢ። ከምዚ ኣንቶ ዝበልክዎ ወይ ተባእሳ ይኸውን ወይ ከዓ ድሌቱ ዘይገልፅ። ዋላ ስቕ ዝብል ቆልዓ ጥራይ ከማን ኣብ ዓድና ንፉዕ ቆልዓ በሃል ይኸውን፣ ኣብዚ ግን ገለ ሽግር ኣለዎ ክብሉ ጅምሩ። ድሌቱ ዘይገልፅ ቆልዓ። ብፍላይ ሕጂ ኣብ ኤርትራውያን ብጣዕሚ እዮም ፀቕጡ ዘለዉ። ስለምንታይ? ብዙሕ ሽግር ስለ ዝረአ። እንተ ሕጂ ኣነ በቲ ዓብ ወደይ ሽግር ተራእዩ ከም ኣብነት ኣብ ናይ ካልኣይ ቆልዓን ኣብ ሳልሳይ ቆልዓን ክጥርጥሩን እዮም። ተረዲኻኒ? ከምኡ ኣሎ ብዙሕ ዘጋጥመኒ ማለት እዩ ብስድራ ቤት። ሕጂ እንታይ እዩ ዘድሊ መስለካ? መጀመርያ ክተረድኦም ኣለካ። እንታይ ዓይነት ሕጊ ኣሎ ብዛ ዓዲ፣ ከመይ እዩ እቲ ኣገባብ ምኻድ ኣብ ስዊዘርላንድ። ድሓር ከዓኒ ኤርትራዊ ንኤርትራዊ ክኣሊ ኣለዎ ብለ ኣነ። ንሕናሲ ክንተኣላለ ኣለና። ተረዲኻኒ? ግን ዋላ ኣብ ሓደ ጎረቤት ኮይኖም ኣብ ሓደ ፓላሶ ዝነብሩ ዘይፋለጡ ኣለዉ ወይ ከዓ ዘይተሓጋገዙ። ሕጂ እቲ ኣብቲ ሪሰርች ከምኡ ኢና ንመያየጥ። ከመይ ጌርና ሲ እታ ሓንቲ ኣደ ነታ ሓንቲ ትሕግዛ፣ ምእንታን እታ ሓንቲ ክትምዕብል። ከምኡታት የለን ክብለካ ክእል ኣብ ኤርትራውያን፣ ኣብቲ ኣነ ዝቕመጦ ካንቶን ማለት እዩ። ኣብዚ ሕጂ እቲ ኣብ ኣደ ዝጸንሕ ወይ ዘሎ እንብሎ ጠንቂ ጸቕጢ፣ ጠንቂ ተጻዋርነት ምስኣን፣ እቲ ክትኣልዮ ዘይትኽእል፣ ዘይንኽሕዶ እቲ ኣብ ጉዕዞ እንከላ ዘጋጥማ፣ ካብ ኤርትራ ወፂኣ ክሳብ ኣብቲ ዘላቶ ቦታ ትበፅሕ ዘጋጥማ፣ እዚ ምናልባት ልዕሊ ዓቕማ ኮይኑ እውን ክትኣልዮ የሸግራ ኸውን። ምስ ኣተወት፣ ከም ማዕዳ ክትገብሮ ዘለዋ እንታይ እዩ? ትውለድ፣ ቅድሚ ምውላድ ይኹን ድሕሪ ምውላድ ይኹን፣ ብነፍሳ ወይ ብቐረባ ዘመዳ፣ ወላ ብበዓል ቤታ ክኸውን ይኽእል፣ ብኣሕዋታ ክኸውን ይኽእሉ፣ ብዕሩኽታ መሓዙታ ክኸውን ይኽእል፣ ክትገብሮ ዘለዋ እንታይ እዩ? ነዚ ኩሉ ሰጊራ ኣብዚ ምስ መፀት ክትረኽቦ ዘለዋ ምኽሪ ማዕዳ እንታይ እዩ? እወ፣ ኣብዚ ዓዲ እቲ ምሰላ እየን ዝገርመካ ከዓኒ እቲ ጸቕጢ ዝጅምረን እምበር ኣብቲ መገዲ ሲ ደሓን ነይረ ብላኻ። ኣብዚ ግን ካልእ ተስፋ ነይርወን። ኣብዚ መፅአን ዝቐልጢፈን ክምዕብላ፣ ክሰርሓ፣ ንስድረአን ክሕግዛ። ሕጂ እዚ ኢሉስዮን ኮይኑ ዝጸንሕ ማለት እዩ። ስለ ትፈልጡ ኢኻ ናይ ስዊዘርላንድ ምዕባለስ ብጣዕሚ ከቢድ እዩ። ድሓር ኢዞሌትድ ምስ ኮና ብዙሕ በሰላ ክርድአን ይጅምር። ድሓር ከዓ ከም ዝብለካ ብፀይቲ ይስእና። ካብ ምስ ሰብኣይሲ ምስ ሰበይቲ ምዕላል ይሓይሽ። ተረዲኻ ንምስጢርካሲ ምስ ጓል ኣንስተይቲ። ድሓር ግን ይፈራርሓ ማለት እዩ። ክልቲአን ሓደ ዓይነት ችግር ኣሕሊፈን ከለዋ፣ ዋላ ኣብ ሊብያ እንዳተፋለጣ ከለዋ፣ ኣብዚ ምስ ኣትዋ፣ ኣይደፍራን። ሽግረን ሲ ይተሓባብኣ። ከምኡ የጋጥመን ኣብ ሆስፒታል ማለት እዩ። ድሓር ኣብቲ ሆስፒታል ክራኸባ ከለዋ ናባይ ክመፃ ክልቲአን ይገርመን። ብሓንሳብ ከዓ ቅመጣ እየን። እቲ ሓንቲ ግን ነቲ ሓንቲ ከይነገረታ ናባይ ከም ትመፅእ ማለት እዩ። ተረዲኻ ንባህላይ? ሕጂ ብኸምኡ፣ እንታይ እዩ ዘድሊ መስለካ ብል ኣነ ኦፐን ክትከውን። ማለት ሲ ንመን እየ ምስጢረይ ዝነግሮ፣ ንመን እየ ዝሓብኣሉ ክፈልጥ ኣለኒ። ግን እንተ ቁስለይ ሓቢአ ክምዕብል ኣይክእልን እየ። ዋላ ንሙሉእ ፋሚሊ፣ ክጎድእ እየ ማለት እዩ። ነቶም ደቀይ ከዓ ኣብነት ክኸውን እንተኮይነ ብሽግረይ ሲ ነቲ ዝኣምኖ ሰብ ክገልጽ ኣለኒ። ዋላ ብሓዳር ግልጽነት ክህሉ ኣለዎ። እንተዘይኮነ እታ ጓል ኣንስተይቲ ናይ ግድን ክትጉዳእ እያ። ሰብኣይ ደገ ወፂኡ ቁሩብ ተናፊሱ ወይ ሰሪሑ መፅእ። እታ ጓል ኣንስተይቲ ግን ምስ ክልተ ሰለስተ ቆልዑት ኣብ ገዛ ተዓፅያ ምስ መን እያ እሞ ክትመያየጥ? ናይ ግድን እቲ ሕርቃነይ ሲ ናብ ውላደይ ክሓልፍ ዘለዎ። ሕጂ ኣነ ኣብ ወርክሾፕ፣ ዋላ ሆስፒታል ጥራይ ዘይኮነ ኣብ ወርክሾፕ ዝረኽበን ብNCBI፣ ከምኡ እየ ዘረድእ ማለት እዩ። ብNGOs ዝሰርሖ ደቂ ኣንስትዮ ሲ ክንተሓጋገዝ ኣለና ኩላትና። ሽግርናስ ሓደ እዩ ከም ደቂ ኣንስትዮ። እቲ ሽግር ምሕባእ እዩ ሽግርና ማለት እዩ። ሕጂ ካብዚ ዝብገስ ማለት ልዕሊ ዓቕማ ኮይኑዋ ወይ እውን ሓደ ግዜ ክጋነን ይኽእል እዩ። ዓቕማ እንከሎ፣ ሰኣን ምእላይ፣ ዘጋጥም ክኸውን ይኽእል እዩ። ኣብ ቆልዓ ምውሳድ እንተተበፂሑ ኣብ ክልቲኦም ዘጋጥም ሃስያ እንታይ ይመስል? ከቢድ እዩ። ንተዓዘብትና ከዘኻኽሮም፣ ክቡራት ተዓዘብትና ምስ ዶክተር ፋና ኣብ ስድራ ቤትን ስደትን ብፍላይ ከዓ ኣብ ኣዴታት ህፃናት ዝኣልያ ዘተኮረ ዕላል እዩ ጀሚርናዮ ዘለና። ዘለኩም ሕቶታት ቀጥታ ብቁፅሪ ቴሌፎን 032 313 30 30 ክትድውሉ ትኽእሉ ኢኹም። ክደግመልኩም እየ ነዛ ቁፅሪ ቴሌፎን። ኣብ ላይፍ ወይ ድማ ኣብቲ ቀጥታዊ ፈነወ ናይ ፌስቡክና እውን ሰፊሩ ኣሎ እዚ ቁፅሪ ቴሌፎን እዚ። ቁፅሪ ቴሌፎን ቀጥታ እትድውሉሉ ብነፃ መስመር ማለት እዩ። 032 313 30 30። ኦኬ፣ ቴሌፎን ኣለና። ኣጋጣሚ እታ ሕቶ ክንምለሳ ኢና ድሓር። ሄሎ። ሄሎ፣ ሄሎ፣ ሰላም፣ ከመይ ውዒልኩም? ሰሎሞን ይበሃል። መርሓባ ሰሎሞን፣ ካበይ ትድውል ኣለኻ? ኣነ ካብ ሶሎቶርን ይድውል ኣለኹ። ሕራይ ሰሎሞን። ስዊዘርላንድ ማለት እዩ። ኦኬ፣ መርሓባ። ንዶክተር ፋና ክልተ ሕፅር ዝበለ ሕቶታት ነይረናኒ። ሕራይ። ኣቐድም ኣቢላ ምናልባት ዘርዚራቶ ዝነበረት ብዛዕባ እዚ PTSD ወይ ከዓ ፖስት ትራውማቲክ ስትረስ ሲንድሮም ቁሩብ ትንክፍ ትንክፍ ኣቢላቶ ነይራ እሞኒ ምናልባት እዚ ጠንቂ እዚ ናይ PTSD ጠንቂ መብዛሕትኡ ግዜ ሲ ከም ዝበለቶ ኣብ መንገዲ ዘጋጥም ሽግራት ከምዚ ቫዮለንስ ወይ ከዓ ዎር ወይ ዝኾነ ነገር፣ ገሌላ ታሽሞ ምሻሎ፣ ፍሉጥ ዝኾነ ጠንቅታት ኣሎ ማለት እዩ። ንኣብነት ሕጂ ኣነ ሕጂ ቁሩብ ምናልባት ዘይትርዳእኒ ነገር ከዓ እንታይ ኣለና ሕጂ ንኣብነት፣ ሰባት ወይ ደቂ ኣንስትዮ ኮና ዋላ ደቂ ተባዕትዮ ናብ ኤሮጳ ክመፁ እንከለዉ ዘጋጥሞም ነገራት ኩሉ ኣብ ኤሮጳ ምስ መፁ እዚ PTSD ዝበሃል ፀገም የጋጥም። ግን ሓንቲ ነገር ኣነ ከዓ ቁሩብ ፍልይ ዝበለት ምስኣ ትተሓሓዝ፣ ኣብ ኤሮጳ ጥራይ ዘይኮነ ወይ ኣብዚ ምዕቡል ዓለም ምስ መፅኻ ጥራይ ዘይኮነስ እንኮላይ ኣብ ሱዳን ኣብ ኢትዮጵያ እውን ዝረአ ነገር እዩ። ሕጂ ኣብቲ ውሽጢ ሃገር ማለት ዘጋጥሙ ነገራት እውን ኣለዉ። እዚኦም ንብሎም ዘለና ዎር፣ ቫዮለንስ ገለገለ ንብሎም ሲ ግድን እውን ኣብቲ ዓድና ኣለዉ። ሕጂ ምናልባት ምስኡ ኣታሒዝኪ ክትብልዮ ትኽእል ነገር ኣብ ውሽጢ ዓዲ ሲ ንብዙሕ ሰብ ከጋጥሞ ዝኽእል ነገራት ከም ዘሎስ ፍሉጥ እዩ ማለት እየ። ኣታሒዝኪ ገለ ክሓተክ ምደለኹ። ካልኣይቲ ከዓ ሕፅር ዝበለት ምናልባት ክልተ ኣሕዋት ኮይኖም ንኣብነት ሲ ኣብ መንገዲ ኣሕዋት ንበለን ደቂ ኣንስትዮ እሞኒ ካብ ኤርትራ ተበጊሰን ናብ ኤሮጳ ኣብ ዝመፃሉ ግዜስ ኣብ መንገዲስ ብዙሕ ነገራት ብሓንሳብ ኤክስፒሪየንስ ይገብሩ። ብሓንሳብ ሕጂ እቲ ሓንቲ ሓፍቲ እቲ ፀገም ተምፅእ ማለት እዩ። እቲ ሓንቲ ከዓኒ ፀገም ዘይብላ ትኸውን ምስ ካልኦት ማለት እዩ። ኣሕዋት ከለዋ ማለት እዩ። ተረዲእኒ እያ። ሕጂ እቲ ፍልልይ ሲ ስለምንታይ ከምዚ ይኸውን? ምናልባት ምስኣ ከዓኒ ሕፅር ኣቢለ፣ መብዛሕትኡ ግዜ PTSD ዘለዎ ሰብ ሲ ነቲ ዝሓለፎ ነገር ሲ ሪ-ኤክስፒሪየንስ ከም ዝገብሮ ጌርካ ኢኻ ትሪት ትገብሮ ዝበሃል ኣዘራርባ። Genau, exposure. እወ፣ ሕጂ ምናልባት እዚ ዝሓለፈ ኩነታቱ ኩሉ ክትደግሞ ይትኽእልን ኢኻ፣ ማለት ከተርእዮ ይትኽእልን ኢኻ፣ ተረዳእ። ህይወቱ ክትደግሞ ኣይትኽእልን ኢኻ። ብዘረባ ጥራይ ክፍታሕ ይኽእል ድዩ? ተረዲኡኒ። ኮፍ ኣቢልካ ማለት እዩ። የቐንየለይ፣ እዚአን እየን ነይረን። ሕራይ፣ የቐንየልና ሰሎሞን ካብ ሶሎቶርን። ኣዚና ኢና ነመስግን። ኦኬ፣ መጀመርያ ዝሓተቶ ተን ክልተ ኣሕዋት እሞ ክምልስ። ክልቲአን ኣሕዋት፣ genau፣ በተን ክልተ ኣሕዋት እንተኮይነን እቲ ሓንቲ ሲምፕቶም ተምፅእ ማለት እዩ። ኣይትድቅስን፣ ሕማቕ ትሓልም፣ ትስንብድ። ከም ኣብነት ካብቲአን PTSD ሲ ሳይን ማለት እዩ። ያ፣ እቲ ሓንቲ ግን ዋላ ሓንቲ ኣይትኸውንን። ሕጂ እንታይ እዩ ማለት እዩ? ሬሲሊየንስ ፋክተርስ ኣሎ። ሰብሲ ነናቱ ሬሲሊየንስ ኣለዎ ወይ ከዓ ሪሶርስን እውን ኣለዎ ማለት እዩ። ሕጂ ዋላ ክልተ ኣሕዋት ከለዋ በብዓይነቱ ኣለወን ማለት እዩ ካብቲ ሬሲሊየንስ ፋክተርስ። ሕጂ እሱ ዓብዪ ተራ ፃወት እዩ ማለት እዩ። ከምዚ ኤላስቲክ ማለት እዩ። ሰብሲ ከም ጎማ ከመይ ገይሩስ ክምጠጥ ይኽእል፣ ድሓር ተመጢጡ ከዓ ከይተበንጠሰስ እንደገና ቦትኡ ምለስ ኢሉ ብሓፂሩ ከረድእ ማለት እዩ። ሕጂ ናይቲ ሰብ ይፈላለ፣ እዚ ናይ ምምጣጥ። Genau, ጀነቲካል እንታይ ከም ዘምፅእ፣ እንታይ ወሪሰ ኣነ፣ እንታይ ወሪስካ ስኻ፣ እሱስ ዓብ ተራ ፃወት። ዋላ ኣሕዋት ከለና እቲ ሓደ ስበር፣ እቲ ሓደ ግን ተመጢጡስ እምለስ ማለት እዩ። እዚኣ እታ መልሲ፣ እቲ ሓንቲ ናይ ኣሕዋት ማለት እዩ። እቲ ሓደ ከዓኒ እቲ ፖስት ትራውማቲክ፣ እቲ ኣብዚ ዓዲ ምስ ኣተዉ፣ ፖስት፣ also ኣብዚ ዓዲ ምስ ኣተዉ ሲ ስትሬስ ከዓ ኣሎ ማለት እዩ። እቲ ስትሬስ ከዓ እንታይ እዩ? ናይ ኢንተግሬሽን ስትሬስ ማለት እዩ። እሱ ከዓኒ ብጣዕሚ ከቢድ እዩ። ሕጂ እቲ ሰብ ደሓን መፂኡ ከሎ፣ ዋላ ሕማቕ ነገር ኣሕሊፉ ከሎ ሲ ደሓን ክእለት ክገብር ይኽእል፣ እታ ጓል ኣንስተይቲ ማለት እዩ። ኣብዚ ግን ፊውቸር ናታ መጻኢ ከቢድ ምስ ረኣየቶ፣ ከምቲ ዝመሰላ፣ ሓንቲ ጓል ኣንስተይቲ ትዝክራ እንታይ ኢላ ትመስለካ? ጓል 18 ተመሪዐ መፅየ ማለት እዩ። በዓል ቤተይ ኣምፅዩኒ። ድሓር ኣነ ንእሽተየ መጀመርያ ክመሃር ክሰርሕ ኢለስ ኩሉ ወዲኡ እየ ነይረ። ምስ መጻኹ ግን 5 ዓመት ኮፍ ምስ በልኩ፣ እምበኣር ቆልዓ ከምፅእ እንታይ ደኣ ካብ ኮፍ ኢለሲ ክበሳጮ ምስ ጀመርኩ፣ ኣብ ጥንስን ሕርስን በፂሐ ኢላትኒ። ሕጂ ኣብዚ ምስ ኣተኹ እየ መጀመርያ ስትሬስ ገይረ ኢላ። ስለምንታይ? እቲ ፊውቸር፣ እቲ መጻኢስ ከምቲ ዝመሰለኒ ኣይኮነን ነይሩ። ዋላ ሰብኣየይ ክሕግዘኒ ደልዩ፣ ግን ኩሉ መገዲ ተዓፅዩኒ። ሕጂ መገዲ ስለ ዝሰኣንኩሲ ድቃስ ኣብዩኒ፣ ከንፀፅር ጀሚረ፣ ምስ ሰብኣይ ክበኣስ ጀሚረ፣ በቃ ካልእ ሰብ ተለዊጠ። ሕጂ ኣብዚ ዓዲ እያ ስትሬስ ገይራ ማለት እዩ። ብሰላም ብኣይሮፕላን፣ ብፕሌን ካብ ኣዲስ ኣበባ መፅያ ከላ ኣብዚ ሽዑ ስትሬስ ገይራ ማለት እዩ። እቲ PTSD ስ ኣብዚ ጀሚርዋ። እወ፣ ሕጂ ምዛ ናይ ሰሎሞን ዝሓተታ ግን እንታይ ኢሉ ጸኒሑ? ሕጂ ንሕና ምናልባት እቲ ጉዕዞ ብኣየር ስለ ዝመጸት ካብ ኣዲስ ኣበባ ኣብዚ ክሳብ ትኣቱ ሽግር ኣየጋጥማን። ግን እንታይ ኢሉ ጸኒሑ ሰሎሞን? እቲ ወላ ኣብ ሱዳንን ኣብ ኢትዮጵያን እንከለዋ እውን እዚ ትራውማ እዚ ስለ ዘለወን ምናልባት እቲ መበገሲ ካብ ገዛ ሒዛቶ ዝመጸት ክትከውን ትኽእል ዶ? እወ፣ ክኸውን ይኽእል፣ ከይከውን እውን ይኽእል። ቦስ ክልቲአን ክኾና ክእላ እየን። ኣሎ ሰብ ዋላ ሓንቲ ዘይኮነ ኣብዚ ዓዲ መጀመርያ ስትሬስ ዝገብር፣ ከም ዝብለካ፣ ስለቲ ኩነታት ኣብዚ ዓዲ ከም ካልእ ዝጸንሓካ፣ እቲ ሓይልኻሲ ኣብ ጽቡቕ ክተውዕሎ ስለ ዘይከኣልካ፣ ጓል ኣንስተይቲ ማለት እዩ። ሕጂ ኣብ ጓል ደቂ ኣንስትዮ ዲና ዘለና። ድሓር ክጸልወን ይኽእል። ድቃስ ይኣብየን መጀመርያ፣ ብዙሕ ክሓስባ ጅምራ ለይቲ፣ ምስ ሰብ ምርዳእ ስእና፣ የንጸጥራ ማለት እዩ። ኣሎ ከዓኒ ኣብ ዓዲ ግፍዒ ዝረኸባ ማለት እዩ። ፕራይቬት ወይ ኣብ ሶሳይቲ። ሽዑ እሱ ከዓ ሒዘንኦ መፃ፣ ካድማ ከልዋ ወይ ከዓ ክወፃ ከልዋ ከም ሬፊጂ፣ እቲ ሓይሊ ነቲ መዓልታዊ ናብራ የድልየን ነይሩ። ኣብዚ ምስ መፃ ግን ዘፍ ብላ ግዜ ኣለወን። ሽዑ ብዙሕ ክሓስባ ጅምራ፣ እንታይ ኣሕሊፈ፣ ሽዑ ክዝክራ ጅምራ። እሱ እውን ክኸውን ይኽእል እዩ። ኣነ ዝዕዘቦ ኣብ ኤርትራ ግን እንታይ፣ ብፍላይ ኣብቶም መንእሰይ ከምዚ ዝተፀበይዎስ ትምህርትን ስራሕን ከይቀንዖም ምስ ፀንሐ፣ ኩሉ ነገር ምስ ተዓፅወ፣ ጥራይ ሶሻል ገንዘብ ይውሃቡ፣ ሽዑ ይወድቁ ማለት እዩ። መስተ ጅምሩ፣ ፈውሲ ወስዱ ጅምሩ፣ ድራግ ጅምሩ፣ በብዓይነቱ ሽግር ወይ ክፃወቱ ጅምሩ እዞም ኣወዳት፣ ሽፒልዙኽት። ያ። ከምኡ ማለት እዩ። ስለምንታይ? ስለ ከም ተፀበይዎ ሲ ኣይፀንሖምን፣ መገዲ ምዕባለ ይስእኑ ማለት እዩ። ሕራይ በል፣ ዶክተር ፋና፣ ኣዚና ኢና ነመስግን። ኣብታ ሕቶና ክንምለስ፣ እቲ ብሰንኪ ሕፅረት ፅቡቕ ኣተኣላልያ ወይ ድማ ብሰንኪ ሰኣን ፅቡቕ ኣተሓሕዛ፣ ቆልዑት ጠባይ ክቕይሩ ምስ ጀመሩ፣ ወላዲት ብፍላይ ኣደ ክትኣልዮ ይከኣለትን ዝተባሂሉ ጥርዓን ይቐርብ። በቲ ዝቐረበ ጥርዓን መሰረት ከዓ እቲ ቆልዓ ካብ ኣዲኡ ይውሰድ። ሕጂ እዚ ናብ ውላድን ናብ ወላዲትን ዘምፅኦ ሽግራት እንታይ እዩ? ብኸምዚ ዘጋጥምስ እንታይ እዩ? ኣብ እንታይ ይብጻሕ? እወ፣ ነቲ ቆልዓ መጀመርያ ከም ሓገዝ ገይሮም እዮም ዝርእይዎ። ካብታ ተበሳጫ ዘላ ኣደ ፀቕጢ ዘለዋስ ከድሕንዎ ማለት እዩ። ድሓር ነቲ ቆልዓ ግን ጥልዋ ይገብረሉ እዩ። እሱ ሓደ ጸሊም ኣብ መንጎ ጸዓዱ ክኸውን ይኽእል፣ ብቋንቋ ዘይምርዳእ ክጸንሕ ይኽእል። እሱ እቲ ዝዕዘቦ ኣነ ማለት እዩ። ድሓር እቲ ቆልዓ ቀልጢፉ እቲ ቋንቋ ይኽእሎ፣ ጀርመን ጥራይ ይዛረብ፣ እታ ኣደ ከዓ ትግርኛ ጥራይ ትዛረብ። ሽዑ ኩሉ ነገር ምስ ተረድአ፣ እታ ጓል ኣንስተይቲ ሽግራ ምስ ተፈትሐ፣ ዋላ ቴራፒ ገይራ፣ ማዕቢላ ኢለ ምስ መስከርኩ ኣነ፣ በጃኹም ነቲ ቆልዓስ ኣቃርቦ ምስ ኣደ ኢለ ሪፖርት ይህብ። ሽዑ፣ ክቃረቡ ከለዉ እንታይ ይጸንሕ? እሱ እቲ ባህርያቱ ቀይሩ ነታ ኣደ ዘይርዳኣ፣ እታ ኣደ ከዓ ቋንቋ ዘይትኽእል። ሕጂ ዋላ ክረዳድኡስ ዘይክእሉ ኾኑ፣ ዋላ እቲ ባህርያቱ ይቕየር። ከምቲ ዝመሃሩ ዘሎ ኣብቲ እንዳ ዘኽታማት ከምኡ ይኸውን። መሰሉ ፈልጥ፣ ኩሉ ኩነታት ዝፈልጥ። እታ ኣደ ከዓ ኣብ ካልእ ዓለም ኣላ ማለት እዩ። ሕጂ ብጣዕሚ ከቢድ ማለት እዩ። እዚ ኣገባብ እዚ ንባዕሉ፣ ንጥዕና ናይታ ኣደ ኣብ ንቡር ክመልስ ይሕግዝ ድዩ? ማለት፣ ውላዳ ወሲድካላ ሲ ከመይ ጌርካ ኢኻ ናብ ንቡር ክትመልሳ? እሱ እዩ። እቲ ክብደት የብሉን ድዩ? ክብደት ብጣዕሚ እምበር፣ ኣነ ኣይድግፎን እየ። ኣነ እንታይ ምበልኩ ነይረ እንተተኻኢሉ፣ እታ ኣደ ክትምዕብል ንሓግዛ። እቲ ብኸምኡ እቲ ሪሰርች ንገብሮ ዘለና። ደቂ ኣንስትዮ ኩለንሲ ቁሩባት ይኹና ኣብቲ ሪሰርች ክሳተፋ። ስለምንታይ? ምእንታን እቲ ሽግር ናይ ጓል ኣንስተይቲ ክንርድኦ እሞ፣ ሽዑ እንታይ ዓይነት ሓገዝ፣ ቆልዓ ከይተወስደ ከሎ እንታይ ዓይነት ሓገዝ ከም ዘድልያ ንፍለጥ። ምእንታን ንሱስ ክንምስርቶ ማለት እዩ ኣብ ስዊዘርላንድ። እሱ ስለ ዘይፍለጥ ሓገዝ ኣይግበረለን ዘሎ እዘን ደቂ ኣንስትዮ። እምበር ነታ ጓል ኣንስተይቲ፣ ከቢድ ሕማም እዩ። ንኹነት ጓል ኣንስተይትስ ውላዳ ወሲድካላስ ክትድቅስ ኣይትኽእል፣ ክትሕጎስ ኣይትኽእል ኢና። ፀቕጢ ይገብረላ እዩ። ግን ነተን ደቂ ኣንስትዮ ብዙሕ እየ ዝፅዕር ኣብቲ ክሊኒክ ከረድእ። ከም ኣብነት ሓደ ወዲ 3 ዓመት፣ ፓምፐርስ ከይገበረ፣ ኣብ ቁሪ ካልሲ ከይገበረ፣ ካብ ጓሓፍ ክበልዕ ተረኺቡ። ኣብቲ ኪነጋርደን ሕሰቡ ካብ ጓሓፍ ክበልዕ ስለ ዝጠሚ። እታ ኣደ ከዓ መጀመርያ ባዕላ ፀቕጢ ኣለዋ፣ ጥዕና ኣይነበራን፣ ግን ብዙሕ ክትምዕብል ተፈቲኑ ማለት እዩ። እሳ ግን ጥዕና ስለ ዘይነበራ እንታይ ትብል? እቲ ቆልዓስ መግቢ ኣብዩኒ ኢላ ተኣብዮ። እሱ ከዓ መግቢ ኣቢ ኣብኡ። ድሓር ኣብቲ ኪንደርጋርደን ግን ካብ ጓሓፍ ክበልዕ ምስ ተረኽበ እቲ ቆልዓ ተወሲዱ ማለት እዩ። ሕጂ ኣብ እንዳ ዘኽታማት ይዓቢ፣ ግን ኣነ ከዓ ነታ ኣደ ከዓ ኣልያ ፍትን ማለት እዩ። ሕጂ ዋላ ማዕብሊ ቴራፒ ምፂ ፈውሲ ውሰድ እንተዘድሊ ኮይኑ ትብላ፣ ግን፣ ቆልዓ ስለ ዝወሰዱላ ከዓ እሳ ቅርብቲ ይኮነትን። ሕራይ ዶክተር፣ እዛ፣ ጀሚርናያ ዘለና ክንቅፅላ ኢና። ቴሌፎን ኣለና መስለኒ። ሄሎ። ሰላም፣ ከመይ ውዒልኩም? ሰላም፣ ከመይ ትውዕሊ? ሰላም ይበሃል፣ ካብ ሉዘርን እየ ዝድውለልኩም ዘለኹ። መርሓባ ሰላም። ዶክተር ፋና፣ የቐኔላ ነዚ ትህብና ዘለኺ መብራህቲ ክብላ ይፈቱ መጀመርታ። ካልኣይ ሕቶይ ከዓኒ፣ ቆልዓ ኣለትኒ ጋይስቲክ ቤሂንድሩንግ ዘለዋ ማለት እዩ፣ ኮርፐርሊኽ ዘይኮነ፣ ጌዳንክሊኽ ማለት እዩ። ሕጂ ብዛዕባኡ ገለ ሓበሬታ ተትህብና ጽቡቕ ነይሩ። ካልኣይ ከዓስ ምሳኺ ኮንታክት ጌርና ዝኾነ ነገር ክትሕግዝና ትኽእሊ ዲኺ? ምኽንያቱስ ከቢድ እዩ ኣብዚ ዓዲ። ማለት ደሓን እዩ፣ ኣነ ይወፀ፣ ግን ከዓ ጣጢ ገቡልካ ኣባኹም እኮ ከምዚ ኣሎ ወይ ከዓኒ ኤርትራውያን እኮ ከምዚ ኢኹም ገለ ኢሎም ከምዚ ብዓዲ ገለ ይመፁኻ፣ ብሃገር ገለ ይመፁኻ፣ ክዛረቡኻ ይፍትኑ። ኣብ ዘይተደለየ ከዓ ነቶም ቆልዑት ከምዚ ኣብ ዘይተደለየ ታሽሙ ገቡልካ ማለት ንዓይ ብፍላይ ማራ ፀቕጢ ይገብሩ እዮም ኣትዩ። ሕጂስ ክትሕግዝና ትኽእል ዶ? የቐኒለይ። መጀመርያ በቲ ሓገዝ ክጅምር። ካብ ዝኾነ ካንቶን ዝመፃ ኤርትራውያን ክሕግዘን ይኽእል እየ። ኣብቲ ክሊኒክ ደው ኢለን ተርሚን ክገብራ ኣለወን። የቐኒልና ሰላም፣ እቲ ሕቶ ክወዲእኪ ክትኮኒ ተስፋ ገብር። ነዛ ዘልዓልክያ ሕቶ፣ ነዛ ናይ ቴሌፎን ብፍላይ ንሳ እውን ኣቐዲማ ትሕብረና ነይራ። ኣብ ዝኾነ ኩርናዕ ናይ ስዊዘርላንድ ዘላ ኤርትራዊት ጓል ኣንስተይቲ በቲ ቴሌፎን ንዶክተር ፋና ደው ኢላ ረኺባ ዘድሊ ምኽሪ ክትረክብ ትኽእል እያ። እወ፣ ድሓር ከማን በታ ፍላየር፣ ድሓር ምሽ ኣብ ፌስቡክ ክትእትው ኢኻ፣ ኣብቲ ኣብ ፍላየር፣ ሕጂ እሳ ከማን ጓል ኣንተ ካብ 3 እስካብ 6 ኮይና ብጣዕሚ ኣብቲ ሪሰርች ክትሳተፍ ይደሊ ማለት እዩ። ስለምንታይ? ደስ እናበለኒ እያ። እወ፣ እቲ ዘለኪ ሽግር በጃ ካብቲ ፍላየር ሽመይን ቴሌፎነይን ኣንቢብኪ ዋላ ብኢሜይል ፀሓፍለይ እሞ ሽዑ ክዕድመክን መጀመርያ ናብቲ ኢንተርቪው፣ ድሓር ከዓ ዝኾነ ሓገዝ ዘድልየኪ፣ ሕጂ እንታይ ኢልኪ እስኺ ከምዚ ናይ ኣእምሮ ሽግር ኣለዋ ኢሎምኺ ማለት እዩ። ግን ኣለዋ ኢሎምኒ ጥራይ ዘይኮኑ ዋላ እውን ባዕለይ ፕሪቫት ክገብረላ፣ ምክንያቱ ኣይተቐበልኩን መጀመርታ ፕሪቫት ገይረላ። ከምኡ ከዓ ኮይኑ ማለት 2 ዓመት ንድሕሪት ተመሊሳ ማለት እዩ። ኦኬ። ሕጂ ያ ንሳቶም ምሻሎ ፀገም ስለ ዘለዋ እያ ከምዚ እንድያ እሞ እያ እሳ እኮ ሕማቕ እያ ብሉኻ ምሻሎ፣ እዚ ሕማቕ ኣይኮነን። እወ፣ ግን ሕምቀት ኣይኮነን፣ እሱ ሕምቀት ኣይኮነን። እዚ ኣጋጣሚ ፍጥረት እዩ ማለት እዩ። ሰብ ኣሎ ብፍጥረት፣ ምስ ኣሎ ናትካ ናይ ኢኩ፣ ናይ ኢንቴሊጀንሲ ፍጥረት እዩ እምበር፣ እስኻ ጠጢፍካዮ ነፊዑ ቆልዓ ኣይኮነን። የጋጥም እዩ። ዋላ እስኻ ጥዑይ ከለኻ፣ እቲ ቆልዓ ኣጋጣሚ ከምኡ እዚ እውን ናይ ጌነ እዩ፣ ከጋጥም ይኽእል እዩ። ግን ኣብዚ ዓዲ ብዙሕ ምዕባለ ኣሎ፣ ትምህርቲ ኣሎ። ከም ኣብነት ኣብ ካንቶን ዙሪክ እዚ ቆልዓ ብስፔሻል ሓገዝ ማለት እዩ፣ ብማኪና ገይሮም የመላልስዎ፣ በታ ዘላቶ ክእለት ከዓ ይምዕብል እዩ። ተረዲኻኒ? ኣብቲ ዘለዎ ከዓኒ ክሰርሕ ክእል እዩ። ኣሶ እዚ ናይ ባህሊ ኣብ ዓድና ብኻልእ ትወስዶ ትኸውን፣ ኣሎ ሕጂ ዴታት ኣነ ተረጊመ እየ ንብላኒ፣ ወይ ከዓ ናይ ሸይጣን ስራሕ ዝብላኒ። ሕጂ ኣነ ኣይፈልጦን እየ ከምኡ ኣተሓሳስባ። እዞም ዓዲ ከዓኒ እንተ ቆልዓ ከም ገለ ብናቶም ዓይኒ ሕምቀት ኣርዩ፣ ኩሎም ኤርትራውያን ኣብ ሓደ እዮም ዘእትዉና። ሕጂ እሳ እንታይ ዘድልያ ንሰላም እንታይ ምበልኩ ነይረ ኣነ፣ መጀመርያ ኣብ በብዓይነቱ ሓካይም ኣመርምር እዮ። ሓደ ጥራይ ዘይኮነ መልሲ ዘድልየኪ እስኺ ክልተ ሰለስተ ሓካይም ቴስት ግበር ኢኺ። ምእንታን ካብ ሰለስተ በብዓይነቱ ተሓሳስባ ክትረኽቢ ማለት እዩ። ግን ዋላ ኣብቲ ናተይ ሆስፒታል ክትመፂ ይዕድመኪ፣ ዝከኣለ መርመራ ጌርና ማለት እዩ። ኣነ ተስፋ ክበኪ ኣይደልን እየ። ኣነሲ ካብኡ ዝበልፅ መልሲ ክበኪ ማለት እየ ዘይኮንኩስ፣ ኣነ ብትግርኛ ተረዳዲአኪ ቴስት ገይረስ ዋላ እሱ ሰዲድክለይ ከማን እሱ መርሚረ ከማን፣ ኣብ ሰለስተ ሰብ እንተበፂሕኪ ሰለስቲኡ ሲ ሓደ እዩ ክብለኪ እውን ይኽእል እየ። እንተ ክደኽም ዘይደለኺ ግናው። እሱ እዩ ንዓይ እውን ዘገድሰኒ። ምክንያቱ ካብ ትምህርቲ እያ ሕጂ ጀሚረ እያ፣ ግን ተነፅሮ ገብሩላ፣ እሳ ንዓ ኖተይ ንርእየላን ኢና፣ እሳ ከምዚኣ፣ እሳ በቃ ብዘለቶ ሕማቅ ኮይና እያ ክትከይድ ገለ ብሉካ። እዚ ፅቡቅ ኣይኮነን። ምክንያቱ ፅቡቅ ኣይኮነን። ፅቡቅ ኣለኺ። ያ፣ ሕጂ ምሻሎ ደሓን ከምቲ ዝበልክዮ ብዙሕ ከይሕዘኩም ሕጂ እቲ ቴሌፎን ናትክ እንተ ደኣ ሰዲድክዮ እወ፣ ኣሎ። በቲ ፍላየር ደሓር ሓደራ ኣብቲ ሪሰርች ሕራይ ተሳተፊ። ሶሪ ዶክተር፣ ይቕሬታ። ሰላም፣ ከምዚ ዝሓበረትኪ ኣብቲ ናይ ፌስቡክ ናይ ማሕበር ኤርትራውያን፣ ማሕበር ሜድያ ኤርትራውያን ኣብ ስዊዘርላንድ ክነውርዶ ኢና። እቲ ኮሽኔር እውን ወይ እቲ ናይ ሕቶታትን መልስን ክህሉ እዩ። ኣድራሻኣ ብቁፅሪ ቴሌፎና እውን ክህሉ እዩ። ስለዚ ከምዚ ዝበለትኪ ትዕድመክላ ነቲ ፎርም ክትመልእላ ብቴሌፎን ተራኺብኪ ትዘራረቢ። በርትዒ፣ ክስገር ዝከኣል እዩ። ብፍላይ ኣብ ኣተኣላልያ ከምዚ ሕጂ ትዕልልዮ ዘለኺ ሓይሊ ሃልይኪ ንኩሉ ተፃዊርኪ ክሰግርዮ ተስፋ ንገብር። ፅቡቅ ሰሰናዩ ከዓ ንምነየልኪ። እሺ፣ ቻው፣ ብሩክ ምሸት። ሕራይ፣ ሰናይ ምሸት። ሕራይ ዶክተር፣ ኣብታ ናይ ምውሳድ ቆልዓ ኢና ፀኒሕና። ኣብ ኣደ ዝፍጠር ሽግር ገሊፅክዮ፣ ቀሊል ከም ዘይኮነ፣ ንስኺ እውን ከም ዘይተተባብዒ፣ ውላዳ ክውሰደላ ከም ዘሎ ከም ዘይተተባብዒ፣ ከምዚ ሕጂ እውን ሰላም ከም ኣብነት ዘለዋ ሓይሊ ኣውፂኣ ክትቃለስን ክትቅበሎን ከም ዘለዋ ክትገልፂ ፀኒሕኪ። ኣብቲ ውላድ ዝፈጥሮ ሽግር ከሎ ዶ? እንተወሲዶሞ ነቲ ቆልዓ? እወ፣ ከምዚ ዝብለካ ይፅሎ እቲ ቆልዓ ብንእሽትኡ፣ ካብ ኣደ ክሕደግ ከሎ እቲ ፍቕሪ ናይ ኣደ ይውሕዶ እዩ። እታ ዝሓመቐት ኣደሲ ፍቕሪ ቆልዓ ኣለዋ ክብለካ ክእል። ዋላ ብኻልእ ትሕመቕ እምበር እቲ ፍቕርስ መብዛሕትኡ ግዜስ ኣይውሕድን እዩ ክብል ይኽእል። ግን እቲ ምእላይ ቆልዓ ዝበሃል ኣሎ ርኡይ ኣብዛ ዓዲ። እቲ ቆልዓ ኣከዳድንኡ፣ ኣመጋግብኡ፣ ዋላ ቤቢ ኮይኑሲ ይጉብዝ ድዩ? ወርሓ ወርሓዊ ናብ ፔዲያትር ትኸይድ። ሽዑ እንተ እቲ ቆልዓ ዘይጉብዝ ኮይኑ ከማን ገለ ሽግር ኣለዎ ኢሎም ክጥርጥሩኻ ጀመሩ። ያ፣ ገሊኦም ከማን ናብ ዓደን ንምኽንሻብ ደቂ ኣንስትዮ ደልየንን ኢለን፣ ቴሌፎን ኣለና። ኦኬ። ኣብ መንጎ ስለ ዝኣቱ ድሓን ክንሕዞ ኢና። ሄሎ? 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 ሄሎ፣ መርሓባ። ይቕሬታ፣ ሰላም፣ ሰምሃር በሃል ካብ ሳንጋለ። መርሓባ ሰምሃር። ብመጀመርታ ንዶክተር ፋና ከመስግና ደሊ ነዚ ትህበና ዘላ ሓበሬታታት ማለት እዩ። መርሓባ። ሓንቲ ሕቶ ኣላትኒ። ሕራይ። ከምዚ እቲኦም ቆልዑት ብባህሪ ሾይ ተኮይኖም፣ ከምዚ ሓፋራት ገለ ያ፣ ተኮይኖም ሲ፣ ትርድእኒ፣ ያ። ብኸመይ ከተተባብዖም ትኽእል ወይ ብኸመይ ድሌታቶም ክትገልጽ ትኽእል ሲ ቲፕስ ክትበና ትኽእል ዶ? ጽቡቕ፣ እዚኣ ወዲእክ ዶ? ያ። ሕራይ ሰምሃር፣ ኣዚና ኢና ነመስግን ስለ ተገዳስነትኪ። ዶክተር፣ ሰሚዕኪ ኣላ እታ ሕቶ። ግን ሰምሃር፣ እስኺ ከማን እንተ ውላድኪ ካብ 3 ክሳብ 6 ኮይኑ ኣብቲ ሪሰርች ክትሳተፊ ይሓተኪ ማለት እዩ። ድሓር ከኣ እንታይ እዩ እቲ ሾይ ማለት? ሾይሲ እቲ ቆልዓስ ከምዚ ኢንትሮ ናብ ውሽጢ እዩ ማለት እዩ። ከምዚ ውዑይ ኣይኮነን። መብዛሕትኦም ኤርትራውያን ውዑያት ኮይኖም እዮም ሽግር ዝረኽቡ እቶም ስድራ። ሕጂ ሲ እቲ ሾይሲ ሕማም ኣይኮነን፣ ስቕ ዝብል ማለት እዩ። እንተ ኣብቲ ዘድሊ ኩነታት ኣፉ ይኸፍት ኮይኑ፣ ድሌቱ ይዛረብ ኮይኑ፣ ዋላ ሓንቲ ሽግር የብሉን። ሕጂ ሲ እንታይ እዮም ኢሎማ ካብኡ ተራ ይጻወት ማለት እዩ። እንታይ እዮም ኢሎማ እቶም መምሃራን? እወ፣ ሕጂ እዚኣ ድሌቱ ዘይገልጽ ምናልባት፣ ድዩ? እወ፣ ከቢድ ሕጂ እዩ። ምናልባት እታ ሕፍረት ትብላ ጸንሐት እንታይ እዩ? ኣብ ቤት ትምህርቲ፣ ኣብ ክላስ ስቕ ተሓቲቱ ክብል። ስቕ ክብል ይኽእል። ሕጂ፣ ድሌቱ እቲ ኣይምልስን። ዓቕሙ ምስኣን ንኽገልጽ ዓቕሚ ምስኣን ድዩ ወይስ ሕፍረት እዩ? ንባዕሉ ምፍላይ እውን ክኸብድ ይኽእል እዩ። እወ። ሕጂ እሳ ዝበለቶ ሕፍረት እንተልይዎ ነቲ ውላድ ሕፍረት ከም ዘይብሉ ዝስምዖ ክዛረብ ንክኽእል ሲ እንታይ ቲፕስ ትህብዮም? እወ፣ ኣብ ገዛ ሲ እንታይ ዓይነት ፍልልይ የርኢ? እታ መጀመርያ ሕቶ ኣነ ዝሓታ ማለት እዩ። እንተ ኣብቲ ኪንደርጋርደን ወይ ትምህርቲ ካልእ ባህርያት ዘርኢ ኮይኑ፣ ኣብ ገዛኻ ከመይ እዩ? ኣብ ገዛ እውን ስቕ ዝብል ድዩ ወይስ ኣብ ገዛ ክፉት እዩ? እሱ እዩ ዘሎ እቲ ሕቶ፣ ክትምልስ ኣለዋ ማለት እዩ። እንተ ገሊኦም ቆልዑት ኣለዉ ኣብ ገዛ ብጣዕሚ ዝቕጽዑ፣ ድሌቶም ዘይዛረቡ፣ በቃ ስቕ ዝብሉ ኣሎ። ሓደ ቆልዓ ሕጂ ኣብ ገዛ ወደይ ኩሉ ግዜ ከምዚኣ ገይሩ ስቕ ዝብል ኢሉኒ እቲ ኣቦ ስለ ዝቕጻዕ። ኣብ ደገ ግን ነጻነት ይደሊ፣ ብጣዕሚ ውዑይ ይኸውን። ሕጂ ናይ እዛ ሰምሃር ዝበለቶ ናይ ቆልዓ እዚ ከመይ እዩ ኣብ ገዛ እንታይ ዓይነት ፍልልይ የርኢ? ናይ ቋንቋ ሽግር ክኸውን ይኽእል ወይ በብዓይነቱ ምኽንያት ክህሉ ይኽእል። እቲ ኣነ መጀመርያ ተገድሰኒ ግን ከመይ እዩ ብገዛኸ ፍልልይ ኣለዎ ድዩ? ሕጂ ኣብ ናትና፣ ኣብ ናይ ገዛእ ርእስና ክንምለስ፣ ዶክተር ፋና፣ ያ። ንኣብነት፣ ናይ ግዜ ንእስነትና እንተዘኪርናዮ፣ ያ። ኣብ ገዛ ይኹን ወይ ኣብ ትምህርቲ ሓንሳብ ምስ ተጋገኻ እንተ ደኣ ዝስሕቁልካ ኮይኖም፣ እንተ ደኣ ዘባጭውልካ ኮይኖም፣ ነታ ዝተጋገኻያ ደጋጊሞም ብኣኣ ዝስሕቁልካ እንተኾይኖም፣ ድሕሪኡ ተመሊስካ ንኽትዛረብ ኣይትደፍርን። ትፈርሕ። ትሓፍር፣ ገና። ትፈርሕ። ክስሕቀኒ እዩ፣ ወይ እዚኣ ሕጂ በሰላ ማለት እዩ። ነቲ እወ። ቆልዓስ በሰላ ኣለዎ። እወ፣ ሕጂ ብነፍሱ ይተኣማመን እዩ። ንሰምሃርሲ ምናልባት ምስ ከምኡ ኣብ ገዛሲ ይጋገ፣ የበላሹ፣ ትድህሎ ዲኻ? ገና። ወይስ ድሓን እዚኣ ከምዚኣ እያ እናበልካ ተተባብዖ ዲኻ? ተተባብዖ ዲኻ? ግና ከምኡ ሕጂ ይዕዘብ እየ። እወ። ኣብ ገዛ ሕጂ ብጣዕሚ ጻዕሪ ይገብሩ እቶም ስድራ ቤት ኩሉ ፐርፌክት ክገብሮ። ከም ንእሽተይ ከሎሲ ከም ዓቢ ሰብ ክኸውን። ጌጋ ዋላ ኣብ ዓበይቲ ኣሎ። ሕጂ እቲ ቆልዓሲ፣ ብዝኾነ ነገር እንተ ትኹርየሉ ኮይንካ፣ ተሰንብዶ ኮይንካ ኣብ ደገ እውን ኣይደፍርን እዩ ማለት እዩ። ክኸውን ይኽእል። ሕጂ ብኸምኡ እየ ትሓቶ፣ ኣነ ንስድራ ቤት ኣብ ሆስፒታል ኩሉ ግዜ ዝሓቶ፣ ከመይ ባህርያት የርኢ ኣብ ገዛ? ፍልልይ ከኣ ኣብ ትምህርቲ፣ ወይ ከኣ ኣብ ትምህርቲ ኣሰንቢዶሞ እውን ክኸውን ይኽእል። ሕጂ ኣብዚ ዓዲ እንታይ እዩ ዘድሊ? ኣብቲ ትምህርቲ ከይድካሲ ምስቶም መምሃራን ክትረዳእ ኣለካ። ዋላ ኣስተርጓማይ ጌርካ መሰል ኣለካ። እንተ መሰልካ ፈሊጥካ መሰል ደቅኻ ክትሕሉ ኢኻ። ፍርሓት ኣየድልን እዩ። እንታይ ተዓዚብኩም? ስለምንታይ ከምዚ ወሲድኩሞ? ካልእ ምኽንያት ክህሉ ይኽእል። ከምኡ ኢልካ ደፊርካ ክትረዳእ ኣለካ። እንተዘይኮነ ውላድካ ቀልጢፉ ኣብ ሕማቕ ቦታ ክኣቱ እዩ። ኣብታ ዝተኸልፈት ሕቶ ክንምለስ፣ ኣብ ዳርጋ ተመሊሳ ነይራ። እቲ ካብ ኣዲኡ ዝውሰድ፣ ካብ ወላዲቱ ዝውሰድ ቆልዓ፣ ንሓዋሩ እንታይ ይኸውን? እንታይ በሰላ ገድፈሉ እቲ ኣብ መዕበይ ህፃናት ዝኣቱ? እቲ ፍልሊ እንታይ እዩ? ዕድመ። It depends። እንታይ ዓይነት ዕድመ ነይሩ እቲ ቆልዓ ክውሰድ ከሎ። ሕጂ ወዲ ፍርቂ ዓመት ተኮይኑ 6 ወርሒ ዝዝክሮ ነገር የለን። እንተ ወዲ 3 4 ኮይኑ ግን ክዝክር እዩ። ምስ ኣዲኡ ቅድም ይነብር ነይሩ። ኣብ ናቱ ብሬን ሲ ክሰኣል እዩ ማለት እዩ። ሕጂ ነዚ ቆልዓ እቲ ዕብይ ዝበለ ናይ ግድን ክጉዳእ ክእል እዩ። ስለምንታይ? ኣብ ዘይፈልጦ ዓለም ሃንደበት ይኣቱ። ተረዲኻኒ? እዋ። ኣሎ ሕጂ ከም ኣብነት ሓንቲ ጓል ኣንስተይቲ ምስታ ዓባይ ጓል ክትበኣስ ጸኒሓ፣ ድሓር፣ እታ ዕብይ ዝበለት ቆልዓ ንፖሊስ ምስ ደወለት ንኩሎም ቆልዑት ኣሕዲጎማ ታደ። ሕጂ ታደ ከቢድ በሰላ ኣለዋ ማለት እዩ። ብዘይበደለቶ ኣብ ፑፐርቲ ምስ ዝኾነ ውላድ ክትበኣስ ትኽእል ኢኻ። ዋላ ዝዓዱ ኣለዎም ዝሽግር። ሕጂ እንተ ንኩሎም ደቂ ኣሕዲጎምኻ ብዘይ ምኽንያት ብጣዕሚ ከቢድ እዩ። ሕራይ ዶክተር፣ ሓንቲ ምስዚኣ ትተኣሳሰር፣ ዋላ ነተን ደቂ ኣንስትዮ ናይ ኤርትራውያን ኣዴታት ግልፂ ኮይነን፣ ሓገዝ ከም ዘድልየን ንኸይዛረባ ዝገብረን እንታይ ኣሎ? ክሳብ ከምኡ ኣብ ውላድ ምእላይ ሽግር እንተሊካ፣ ቆልዓኻ ይወስድዎ፣ ንዓኺ እውን መርፍእ ይወግኡኺ፣ ኣይትብልዒ፣ ኣይትስተይ፣ በቃ ዘይትረብሒ ኮይንኪ ትተርፊ ዝብል፣ ኣሎ። እስከ እዚ እንታይ እዩ ዝመስል? ከመይ እዩ? ማለት፣ ኣደ ቅድሚ ዝኣገረ ምኽሪ ክትረክብ፣ ንኸይትፅዕር ዕንቅፋት ዝኸውን ካብ ዝኾኑ ሓደ እዩ ኢለ ስለዚ ዝርእዮ ማለት እየ። ኣሱ፣ ነታ ጓል ኣንስተይቲ መርፍእ ወጊኦም ከደንዝዝዋ እዮም ገለ ብዙሕ ከምኡ ሰሚዐ ኣነ። እዋ። ከምኡ ሲ ኣነ ኣይኣምንን እየ። ግን ኣብ ሆስፒታል እንታይ ኣሎ? ጓል ኣንስተይቲ እንተ ብዙሕ ከምዚ ኣንፀርፂራ ኡይላ፣ ትገብሮ እንተ ዘይትፈልጥ ኮይና መርፍእ ክወግዋ ክእሉ እዮም ምእንታን ዝክ ትብል ክትድቅስ ወይ ከዓ ሓንሳብ ከምኡ የጋጥም እዩ። ተረዲኻኒ? ግን ደቂ ኣንስትዮ ኤርትራውያን ብዝተኸኣለ ክትርድአን ክትፍትን ኣለካ። ከምኡ ኢለ ብዙሕ ኣነ ፅሕፍ እየ። ዋላ ኣብ ሪሰርች ገለስ ነቶም ሓካይም ከማን የረድእ እየ። ክስንብዳ ክእላ ዘሕልፍኦ ሕማቕ ነገር ኣሎ ክመፃ ከለዋ። ዋላ ብባህሊ ኣሎ ከምዚ ኢደ ሰብ ዝበሃል ዝትርጉምኦ መርፍእ ተወጊእኻ፣ ክትሓምም ኢኻ ብላን ማለት እዩ። ግን ኦፕን ክኾን ኣለዋ፣ ከምዚ እንታይ ይበሃል፣ ክፉት ክኾን ኣለዋ። ምእንታን ምስቲ ሽግረን ሲ ከውፅኣ ኣለወን። እቲ ቁስለን ኣይሕባኣ። ዋላ ነተን ጸዓዱ እንተ ዘይደፈራ ነተን ኤርትራውያን ዘለና ሓገዝቲ ማለት እዩ ሽግረን ክገልጻ ኣለወን። እንተዘይኮነ ሰብ ክሕግዘን ኣይክእልን እዩ። ዋላ ንመሓዙተን ነተን ቤስት ፍሬንድ ዝብለአን ሽግረን ከካፍላ ኣለወን። እንተዘይኮነ፣ ሓደ መዓልቲ ካብ ናይ ግድን ቁፅፅር ክትጎዛእ ወፃኢ ክኸውን እዩ። ናይ ግድን ንዝኾነ ሰብ ሽግርካ እንተዘይካፈልካ እዚ ትብልዮ ዘለኻ ሕጂ መርፍእ ንኣብነት፣ ብዙሕ ግዜ ክዝረበሉ ስለ ዝሰምዕ እዩ። ያ። ንኡታት ፈሪሀን ነቲ ኣቐዲመን ብቐሊሉ ክረኽብኦ ዝኽእላ ምኽርን ማዕዳን ስለ ዘይረኽብኦ እየ ዘምፅእ ያ። ዘለኹ። ምናልባት ልዕሊ ቁፅፅር ከይደን ከምዚ ትብልዮ ዘለኻ ኣብ ምንፅርፃር፣ ኣብ ምብካይ፣ ኣብ በቃ ነፍሰን ክቆፃፀራሉ ዘይክእላ ደረጃ ምስ በፅሓ ዝውግኦ መርፍእ፣ ስምብራት ይገድፍ ድዩ? ምናልባት ንሽዑ ኣተሃዳዲኡ፣ እንተ ደኣ ሒዝዋ ድሕሪኡ ዝገድፎ ስምብራት ኣሎ ዶ? እንታይ መስለካ፣ እንተ ምዝራብ ክኢልካ ከይፈራሕካ ኣስተርጓማይ ግበሩለይ ሽግረይ ከረድኣኩም እንተኢለን ከማን ዋላ ቴሌፎን ደወል መቻ ክገብሩለን ይግደዱ እዮም እቶም ሓካይም። ሽዑ እንታይ ክብላ ክእላ ኣክንዲ መርፍእ ሲ፣ ኡራል ፈውሲ ሃቡኒ። ነፍሰይ ክቆፃፀር እየ ዋላ ብዘይ ፈውሱን ክብላ ክእላ እየን። ድሓር ግን ነፍሰን ክቆፃፀራ ኣለወን። እንተ ውይ ኢለን፣ ምሻለካ ናይ ግድን እቲ ኩነታት ስለ ዘየርድኦም እቶም ሓካይም ቀልጢፎም ኣብ ፈውሲ ክሓስቡ እዮም። እሱ እቲ ናይ ክሊኒክ፣ ኣካይዳ ማለት እዩ። ግን መሰል ኣለካ ክትዛረብ ማለት እዩ። ሽግር ኣለኒ፣ ብሽግረይ እየ ከምዚ ኮይነ ዘለኹ፣ ሓንሳብ ዕድል ሃቡኒ፣ ኣብ ነፍሰይ ክምለስ ዝኾነ ሰብ ከጋጥሞ ክእል እዩ። ከምኡ ክትብል ትኽእል ኢኻ። ድሓር ብሓይሊ ዝትንክፈካ ሰብ የለን። ካብ መቕርባ ወይ ካብ ቀረባ ቤተሰባ፣ በዓል ቤታ እውን ክኸውን ይኽእል፣ ካብ ካሊእ እውን ዘድልያ ሓገዝ ኣብዚ ህሞት እዚ እንታይ እዩ? ኣብ ከምዚ ኩነታት ምስ በፅሐት፣ እንታይ ዓይነት ሓገዝ የድልያ? እቲ ናይ ሕክምና ገዲፍና ማለት እዩ። እወ፣ ኣብ ናታ ሶሻል ደኣኒ ዝርዳኣ ሰብ፣ ዋላ ፋሚሊ፣ ዋላ በዓል ቤታ እንተኾይኑ ሲ ቁሩብ ግዜ ንዓኣ ዝህባ ማለት እዩ። ጓል ኣንስተይቲ እንተ ኩሉ ግዜ ውፅዕቲ ኮይና፣ ከምዚ ኣነ ዝዕዘበን ደቂ ኣንስትዮ እንታይ መስለካ፣ ምስ ቆልዓ ይውዕላ፣ ክልተ ሰለስተ ቆልዑት ሒዝካ ንዖም ክትሓፅብ፣ ንዖም ክተብልዕ፣ ንፋስ ከይወሰድካ። ዶክተር፣ ነዚኣ ክንምለሳ ኢና። ቴሌፎን ተደዊሉ ኣሎ። ሄሎ። ኦኬ። እታ ቴሌፎን ኣቋሪፃ ኣላ። ንቐፅል። እወ፣ እሱ እዩ ችግር። እንተ ጓል ኣንስተይቲ ሲ 24 ሰዓት ዕረፍቲ ዘይብላ ኮይና፣ ናይ ገዛን ናይ ቆልዑትን ናይ ሓዳርን ኩሉ ተካይድ ኮይና፣ 1 ሰዓት ዕረፍቲ ዘይብላ፣ ናይ ግድን ክትወድቕ እያ፣ ናይ ግድን ፀቕጢ ክትገብር እያ። ስለዚ ሓገዝ የድልያ። ሓገዝ የድልያ። እሳ ከዓ ነፍሳ ባዕላ ሲ ክትኣምኖ ኣለዋ። ነፍሳ ሲ ኣነ ሰብ እየ፣ ሓንሳብ ከዓ ዕረፍቲ የድልየኒ እዩ። ሕጂ ቆልዑት ናይ ግድን ምስ ኣቦኦም ምሸት ክፀንሑ ይኽእሉ እዮም። ፍርቂ ሰዓት ንፋስ ከማን ወሲደ ክመፅእ ክትብል ኣለዋ። ተዘይኮነስ ናይ ግድን ኣብዚኣ ክትሓምም እያ። ሓንቲ ኣዘኪርክኒ፣ ምስ ኣቦኦም ክትገድፎም ዘይትደሊ ዓይነት ኣደ ክተጋጥም ትኽእል። ማለት ክቱር ፍቕሪ ክኸውን ይኽእል ወይ ክቱር ሓልየት ናብ በዓል ቤታ ከተድክሞ ዘይደለየት ክትከውን ትኽእል፣ ወይ ከዓ ኣይግደሰሎምኒ፣ ኣየልዕሎምኒ ዝብል እውን ኣሎ፣ ዘጋጠመኒ ስለ ዘሎ እየ። ከምኡ እንተሃልያ ኸ እንታይ፣ ኦኬ፣ ክንምለሳ ኢና። ቴሌፎን ኣለና። ሄሎ፣ ሄሎ። ሕጂ እውን ኣቋሪፁ ኣሎ። ኣብኣ ክመፅእ። ኣታ ኣደስ እንታይ ትመኽርያ? እቲ ምኽንያት በብዓይነቱ ክኸውን ይኽእል። ሓንቲ ምኽንያት እንታይ ክትከውን ትኽእል? እታ ጓል ኣንስተይቲ ባዕላ ሲ በሰላ ወይ ፀቕጢ ኣለዋ፣ ንሰብ ዘይትኣምኖ፣ ዋላ ንበዓልቲ ቤታ። ንበዓል ቤታ፣ ሶሪ። ባዕላ ሕማቕ ነገር ስለ ዘሕለፈት፣ ኩሉ ሰብ ንውላዳ ዝገፍዕ ኮይኑ ክስምዓ ክእል። እዚኣ እቲ ሓንቲ ማለት ወላ ኣቦኡ። ዋላ ኣቦኡ፣ ግን እቲ ኣቦ ሽዑ ተዓዚቡ እኮ ክሕግዛ ክእል እዩ። እሱ ሲ ኣካላ ማለት እዩ፣ ኖ? ከምኡ ሽግር ከም ዘለዋ እንተ ትፈልጥ ኮይኑ፣ እስኺ እውን ክተዕርፊ ኣለኪ፣ ኣነስ ወላዲ እየ ኣጆኺ ኢሉስ ከእምና ኣለዎ እብል ኣነ። እቶም ኣለዉ ግና ሰብኡት ዝብሉኒ፣ ያ ርኢኽዮ እንዲኺ ባዕላ ድሌት የብላን ኣነ ክሕግዛ ኢሉ ነፃነት ዝደሊ ሰብኣይ እውን ኣሎ ማለት እዩ። በብዓይነቱ ምኽንያት ክህሉ ይኽእል። እታ ጓል ኣንስተይቲ እውን መሰል ከም ዘለዋ ፍርቂ ሰዓት በይና ነብሳ ክትሕፀብ፣ ክተዕርፍ ከም ዘለዋ ወይ ከዓ ምስ መሓዙታ ቡን ሰትያ ደሓር ንፍዕቲ ኣደ እያ ትኸውን። እንተ ኣዕሪፋ። እወ፣ እንተ ኣዕሪፋ። ምሻለከ ግን ሰብ ከይብለኒ ዝበሃል ከዓ ኣተሓሳስባ ኣሎ ማለት እዩ። ደቂ ኣንስትዮ ኩሉ ግዜ ሰብ ከይብለኒ፣ ሰብ ከይብለኒ እንዳበላ ነፍሰን ውፅዓ። ሕራይ ዶክተር፣ ሕቶታትና ኣብ ምዝዛም እዩ። ቅድሚ እታ ናይ መወዳእታ ሕቶ፣ ሓንቲ ሕቶ ክሓተኪ። እዚ ተካይድዎ ዘለኹም ወይ እዚ ኣበጊስኩሞ ዘለኹም መጽናዕቲ፣ ዳህሳሳዊ መጽናዕቲ፣ ኣብ ናይ መወዳእታ ገጹ ምስ በጽሐ፣ ውጽኢቱ ምስ ተፈልጠ፣ እንታይ እዩ እቲ ትጽቢት ናትኪ? ኦኬ፣ እቲ ትጽቢት እንታይ ይመስለካ? እንተ ነጻ ዝኾኑ ቆልዑት፣ ጥዕንኦም ሙሉእ ዝኾኑ ቆልዑት ኣብ ስዊዘርላንድ ክፈርዩ ኮይኖም፣ ብጣዕሚ ብዙሓት እዮም ዘለዉ ቆልዑት ኣብዚ ትሕቲ ዕድመ ማለት እዩ። ኣዴታት ቅሱናት ክኾና ኣለወን። ኣዴታት ጸቕጢ ክህልወን የብሉን። ኣዴታት ጥዕነን ሙሉእ ክኸውን ኣለዎ። ሕጂ ብኡ እቲ መበገሲና ማለት እዩ። እሱ ፈሊጥናስ ደቂ ኣንስትዮ እንታይ ዓይነት ሓገዝ ከም ዘድልየን፣ ከይሓመማ ከለዋ፣ ከይወደቓ ከለዋ ከመይ ጌርና ንሕግዘን፣ ደቀን ከዓ ከመይ ገይሮም ክምዕብሉ ዝኽእሉ ዝብል ሕቶ ኣለና ማለት እዩ። ኣብ መጨረሻ ሓገዝ ክግበረለን ማለት እዩ። እቲ ሽግረን ምስ ተፈልጠ ሓገዝ ክፍጠር ይኽእል ማለት እዩ። ኦኬ፣ ሕጂ እቲ መጽናዕታዊ ጽሑፍ ኣብቲ ዩኒቨርሲቲ ተታሒዙ ንዝምልከቶ ኣካል፣ ብፍላይ ኣብ ምእላይ ናይ ደቂ ኣንስትዮ፣ ናይ ኤርትራውያን ደቂ ኣንስትዮ ዝዋስኡ ትካላት ከም መወከሲ ክጥቀሙሉ ይኽእሉ። ብኸመይ ነዘን ደቂ ኣንስትዮ እዘን ክሕግዝወን ይኽእሉ፣ ደቀን ከይወሰድካ፣ ንሱ ጥራይ ዘይኮነ እውን እቲ ውላደን ከመይ ኢሉ ግቡእ ህይወት ዝመርሕ፣ ብሱል፣ ብዘይ ጸቕጢ። ብዘይ ጸቕጢ ዝመርሕ ናተን ጸቕጢስ ኣብኡ ከይሓለፈ። እወ። እቲ ናተን ትራውማ ኣብኡ ከይሓለፈ። ግን እንታይ ክብል ደሊ መጨረሽታ፣ ጥዕና ዘይብለን ደቂ ኣንስትዮ ኣይኮናን ንደሊ ዘለና። እተን ደቂ ኣንስትዮ ሲ ኣብ ስዊስ ዘለዋ ቆልዑት ዝወለዳ ኢና ንደሊ ዘለና። ምእንታን ክነርኢ ኩለን ኣይኮነን ሽግር ዘለወን ወይ ከዓ ኩለን ኣይኮነን በቲ ዘሕልፍኦ ሽግር ሲ ዝወድቃ። ናተን ስኪልስ፣ ናተን ሓይሊ እውን ክፍለጥ ኣለዎ። ከምቲ ኣንትወይ ዝበለቶ ሓንቲ ሓታቲት፣ ኩላሕና ኤርትራውያን ብሕማቕ ኢና ንርአ። ኩላትና፣ ዋላ ኣነ ማለት እዩ። ሕጂ ብኸምኡ ከመይ ጌርናስ ኤርትራውያን ደቂ ኣንስትዮስ ሓይሊ ዘለወን፣ ከመይ ጌረን ከዓ ደቀን ከኣልያ ዝኽእላስ ክነርኢ ማለት እዩ። እቲ ዘለወን ሓገዝ ከዓ ክፍጠረለን። እዋ፣ ክመስል እዩ። ሓንቲ ኣዘኪርክኒ፣ ምስኣ ቅድሚ ካልኣ ከም ናይ መወዳእታ ሕቶ ኢለ ጸኒሐ እሞ፣ ምስዚኣ ሕጂ ዝመለስካ ትተኣሳሰር እያ። ኣደ ናይ ግድን ድያ ምህርቲ ክትከውን? ፈጺማ። ሕጂ ዓባየይ ወላ ጽሒፋ ኣይትኽእልን እያ ነይራ፣ ግን ትሐርስ ነይራ ኣብቲ ሃገረሰብ። ኣዞ እቲ ናይ ዩኒቨርሲቲ ኮነን ነቲ ቆልዓ ዘድልዮ። ከመይ ጌራ ኣደሲ ናታ ድሌት ትፈልጥ፣ ናታ ድሌታ ምስ ፈለጠት ከዓ ድሌት ውላዳ ክትፈልጥ እያ። ኣብ ሙሉእ ዓለም ኩለን ኣይኮነን ምሁራት፣ ትምህርቲ ይኮነን ጠቓማይ። ነፍስኻ ምፍላጥ፣ ድሓር እቲ ቆልዓ ዘድልዮ እውን ምፍላጥ ማለት እዩ። ናይ ኣደስ ብዙሕ ክሳይ ኣለዎ። ብዙሕ፣ እንታይ ዝበሃል? ሓቋፊት፣ ኣላይት፣ ሓብሓቢት። እወ፣ በብዓይነቱ ኣለዎ። ግን ዋላ ከይተማሃረት ክትከውን ዋላ ትኽእል እያ። እቲ ትምህርቲ ጽሒፋን ኣንቢባን ክኢላ ማለት ኣይኮነን። ኣለዋ ከምኡታት ከማን ደቀን ዝጎድኣ። ጥራይ እቲ ኢሞሽናል ዎር ምዃና ናታ ድሌት ምፍላጥ ናይ ቆልዓን ናይ ፋሚሊን ትፈልጥ ሕራይ ማለት እዩ። ቴሌፎን ኣለና። ሄሎ። ሄሎ። ሄሎ፣ መርሓባ። መን ክብል? ሄሎ፣ ሄሎ፣ ሰምዓኪ ኣለኹ። ኣብዛ ናይ ዶክተር ፋና ዶ ዘለኹ? እወ፣ እወ፣ ጽቡቕ ኣለኹ፣ ብኡ ኣለኺ። እወ፣ ብሓንቲ ስመይ እኳ ዛረበ ኣለኹ፣ ግን እታ ሓንቲ ክሓታ ደልየ ዘለኹ ሲ። መን ክብል? ቴሌቪዥን ከፊትኪ ኣለኺ ወይ ገለ እሞ ዓጺኺ እንተ ትዛረቢ ኦኬ። ጽቡቕ ምኾነ። ቴሌፎን እዋይ፣ እወ። ቴሌፎን ከፊተ ጸኒሐ ክሰምዓ ጸኒሐ። እወ። ዶክተር ፋናሲ፣ እወ ኣሎ እንድዩ ከምዚ ትበሃል ዘሎ፣ ግን፣ ከምቲ ዝዓንተ ወይ ዝበለቶ ንሓንቲ ቆልዓ ወይ ሓደ ቆልዓ ካብቲ ስድራኻ፣ ካብቶም ቆልዑ ብዝኾነ ምኽንያት፣ ገለ ጠንቂ ይረኽቡ እሞ፣ እወ፣ ገለ። ሽዑ ኩልኻ ፍቕሪ ኮለካ ኣብቲ ስድራ፣ ይኣትዉኻ ማለት እዩ። እቲ መንግስቲ፣ እቲ ናይ KSB ኖ፣ ይኣትወካ። ኖ። እወ። ሽዑ እቲ KSB፣ ኣነ ግን ከም ዝመስለኒ የቀራርበካ ዘይኮነስ የረሓሕቐካ ምስ ደቅኻ። እወ። ምስ ደቅኻ ብጣዕሚ ከም ትረሓሓቕ ይገብረካ። እወ። ከም ትቀራረባ ክንዲ ዝገብረካ ከም ትረሓሓቕ ይገብረካ። እሺ። ብፍላይ ከዓ ከምቲ ዝበለቶ ዕድመ ብፍላይ ዝውስኖ ኣሎ ንዓኻ፣ ኣብ 12 ክሳብ እንዳለዓሉ ዝኸዱ ዝብርትዑኻ ግዜ ኣሎ። ዝብርትዑኻ ዘይኮነሲ፣ ባህርያቶም ዝቕይሩ እያ። እሶም ሲ ቁሩብ ድሌታቶም ሲ ይሰፍሕ። ከምዚ ተዛሪብካዮም ዘይሰምዑ ሰባት ይኾኑ፣ ከምዚ ባዕሎም ክውስኑ ይደልዩ። እወ። እቲ ዕድመ እዩ። ወላ ንሶም ክንሕዞም ኢና ኢሎም፣ ወላ ምስ ወሰድዎም እቶም KSB ኣይሕዙን። ይሕዝዎም ዘይኮኑስ ይጥይቕዎም እየ ኣነ ከም ዝርዳእኒ። እፈልጥ። ምኽንያቱ ከምቲ እቲ ወላዲ እዚኣን እዚኣን ሕማቕ እያ፣ ወላ ቀስ ኢሉ ብዙሕ ወላዲ እዩ፣ ኣሎ ኸውን ዝትርንዕ ኣሎ ይኸውን፣ ግን ብዙሕ ወላዲ እዩ ንደቁ ንኸይበላሸው ዝደልዮም። ባይስፒል፣ ሓንቲ ትማሊ ትዕልለኒ ነይራ፣ ደቀይ ከምዚ ኮይነን ነይረን፣ ከምዚ ኮይነን ነይረን፣ እንታይ እቲ ሽግር ተባሂለ ምስ ከድኩ ናብቲ እንዳ ሾሻል ሲ ትብለኒ ማለት እዩ። እንታይ ኮይነን ምስ በልኮም ሲ፣ እቶም ቆልዑ እንታይ ኢሎም ሲ፣ ኣብ ፍሬም ኮለናስ ኣንብባ ትብለና ኣዴና፣ ይገርም፣ ኣጽንዓ ትብለና። ሕጂ እዚ እንታይ ይኾን ኣሎ? ኣብ ፍሬም ሲ ስለምንታይ ከምኡ ኢልክየን? ዕረፍቲ እያ። ዘይጻወታ እሞ? ይገርም ስለምንታይ እዩ። ከምዚ ኢልክስ ክስታይ ትገብርየን? ደቅኻ ክነፍዑ ስለ ዝደልያ ኣጽንዑ ትብሎም። 24 ሰዓት ክጻወቱ ተውዒሎም፣ ንሶም ከ እንታይ እዮም ክሕዙ? ሕጂ ነቲ ቆልዓ ከምዚ ንሓልየሉ ኣለና እንዳበል፣ ከምዚ ከም ትፈላለዩ ይገብሩኻ። እቲ ቆልዓ እውን ይዕዘሞም እዩ፣ ድሓር ኣኽብሮቱ። ሽምኪ ኣይነገርክናን፣ ድሓር ኣብታ ሕቶ እንተ ትሰግሪ ጽቡቕ ምኾነ። ስለዚ ግን ሃስያ ይፈጥር ኣብቲ ስድራ። ሕጂ እዚ ናይ KSB፣ ሓገዝ ኣሎ ኸውን፣ ግን ዝበዝሐ ይጽየቕ ኣሎ ኢለ ኣነ ኸዓ ይሓስብ። ሕራይ ሽምኪ መን እዩ እሞ ካበይ ኢኺ ኣይነገርክናን፣ ኣይትሓዝለይ? ስመይ ሲ ክነግራ ኣይደለኹን እውን። ኣሃ፣ ኦኬ፣ ሕራይ ካበይ ኢኺ ደሓን? ካብ ስዊዝ እየ። ኦኬ፣ ኦኬ። ኦኬ፣ ደሓን፣ ደሓን። ወዲ ከምዚ ኦኬ። ዝበለቶ ወዲእኪ ዲኺ? ሶሪ፣ ኮሊፈኪ ከይከውን፣ ሕቶ እንተልይኪ ክትሓቲ። እያ፣ ሕጂ ሲ፣ ኣነ፣ ቀንዲ ኣብቲ ናይ KSB ወላ ክፍለጥ ዝግብኦ ኣሎ እንተኾይኑ፣ ግን እቲ ጠንቂ ናይቲ ቆልዓ እንታይ ምዃኑ፣ ካብቲ ስድርኡን ካብቲ ቆልዓን እንድሕር ወሲዶም ጠንቂ ኣለዎ እንተኾይኑ፣ ኣለዎ ጠንቂ፣ እያ። ክፈትሕሉ ኣለዎም እቲ ጉዳዩ። እወ። እንድሕር ጠንቂ ጠንቂ ዘይብሉ ኮይኑ ግን ምስ ስድርኡ ብዝያዳ እኳ ደኣ ከቀራርብዎ ክኽእሉ ኣለዎም። ኣብኡ እንተኸይዱ ግን፣ ኣብኦም እንተኸይዱ ግን ናይ መስተን ናይ ሽጋራን ናይ ሓሽሽን ይኹን፣ ብፍላይ ከዓ ደቂ ኣንስትዮ። ደቂ ኣንስትዮ እንድሕር ተበላሸን ከዓኒ፣ እወ፣ ናይ ባህሊ ፀቕጢ እውን ና ኣብቲ ሽጋራ እንድሕር ጀሚረን፣ ኣብቲ መስተ እንድሕር ከይደን፣ ኣብቲ ሓሽሽ እንድሕር ከይደን፣ ድሓር ምስ ወፃ ክዕርዮስ ብጣዕሚ እዩ ዝፅግመን። ሓደ ሰብ ይብለና ዶ ይኸውን ይብላ። ካልኣይ እታ ክብለና ሕማም ኣላትና ወይ ኤርትራውያን፣ ሓደ ሰብሲ ከምዚ ዶ ኸውን ይብለና ይኸውን ኢለን፣ በሰላ ዝዓበየ የቐምጣ። ካልኣይ ነገር ከዓ ነቲ ወልፍታት ኣትየንኦ ዘለዋ ከዓ ከም መሕከሊ ኮይኑ ስምዐን ወይ ከም ናፅነት ኮይኑ ስምዐን ሽዑ በላንስ ይስእና። ብፍላይ ደቂ ኣንስትዮ ማለት እዩ። ፅቡቕ፣ የቐንየልና። ባዕሉ ብእሲ ዓብዪ ዝብድሎ እውን ኣሎ ነቲ ስድራ ቤታት። ዓብዪ ዝብድሎ ኣሎ። ብርጉፅ ተበዲሉ እንተኮይኑ እቲ ቆልዓ ክጠበቀሉ ኣሎ። እንድሕር ዘይተበደለሉ ኣልዩ ኮይኑ ግን ነቲ ስድራ ሓጊዙ ክዕረ ከም ዘለዎ፣ ከቀራርቦ ከም ዘለዎ ክገብር ኣለዎ እየ ዝበሃል እየ። ተረዲኡኒ ዝበለቶ ፎኖ ተሰዲድዎ ግን ንዓኻ እንሸሎ ገፊሕ ገዲፈልካ ኣለኹ ንፀይቂ እዩ ዝብሎ ዘሎ። ፅቡቕ፣ ፅቡቕ ርእይቶ እዩ ሓፍትና ካብ ስዊስ። ኣዚና ኢና ነመስግን። ምናልባት እቲ ዶክተር ምስ ክልተ ብፆታ ወይ ምስ ሰለስተ ብፆታ ኣበጊሳቶ ዘላ መፅናዕቲ እውን፣ ኣብ ክንዲ ንቆልዓ ካብ ወላዲ ምውሳድ ኣብ ከምኡ ደረጃ ቅድሚ ምብፃሕ ነቶም ወለዲ ወይ ብፍላይ ከዓ ነደ ተረዲእካ ምሕጋዛ ይበልፅ ዝብል ውፅኢት ንክረኽቡ እዩ። ስለዚ፣ ፅቡቕ ሓሳብ እያ ኣምፅኣ። እዛ ግን ኣብኡ እኳ ኣፍ የብልካን። ናብኦም እንድሕር በፂሖም ንስኻ ኣፍ ዝበሃል የብልካን። ኦኬ፣ ፅቡቕ። ኣፍ ዝበሃል ተሰማዕነት ዝበሃል የብልካን። ኣብኦም እንድሕር በፂሕካ ወላ ሓንቲ ተሰማዕነት የብልካን። ወላ ናይቲ ቆልዓ እውን ዝሰምዕዎ ሽግር ዘይብሎም ከለዉ ጥራይ እሱ እዩ። ግን ሕጊ ናይዚ ዓዲ እንድዩ ከምኡ ኮይኑ፣ ሶሪ ኣቋሪፀኪ እምበር፣ እቲ ሕጊ ናይዚ ዓዲ እኮ እዩ ከምኡ ኮይኑ። እወ፣ ንዓና ጥራይ ኣይኮነን እቲ ሕጊ። እወ፣ ንኩሉ እዩ እቲ ሕጊ። ግን ኣብ ፀለምቲ ኤርትራን ጥራይ ዘይኮነ፣ ዋላ ካብ ጋና ዝመፀት ከምኡ ኣላ፣ ናባይ ትመፅእ ጓል ኣንስተይቲ ከምኡ ዘሕደግዋ። እቲ ቆልዓ ከይዱ ኣብቲ ዝፃወቶ ቦታ ሲ ኣደይ ትሃርመኒ እያ ኢሉ ስለ ሄንዲ ምግዛእ ኣብያቶ። ዝኸበረ ሄንዲ ኣይፎን ዝበሃል። ድሓር ከይዱ ከምኡ ምስ ነገራ ኣዴኻ ትሃርም እያ እምበኣር ክብለልካ ክትወፅእ ካብቲ ገዛ ኢላቶ። እቲ ኣብቲ እሱ ደዕርፈሉ ቦታ ድሓር ወፂኡ ብኸምኡ። ሕጂ እታ ኣደ ነብሳ ክትቀትል ፈቲና፣ ብዙሕ ሽግር። ኤርትራዊት ኣይኮነትን፣ ግን ካብ ጋና እያ፣ ኣብ ካንቶን ቱሪ። ሕጂ ኣብ ፀለምቲ ኣነ ከም ዝርድኣኒ ይቕልጥፉ እዮም። ቀልጢፎም ሲ ነቶም ቆልዑት ከሕድግዎም ይፍትኑ። ብኡ ኣነ ብዙሕ እየ ዝፅሕፍ፣ ድማየጥ ምስቶም ኬስ ማለት እዩ። ስለምንታይ ይቕልጥፉ? ኤርትራዊ ግን በዚ እዩ ዝህሰ ዘሎ። በዚ እወ፣ እፈልጥ። ስለ ከሕድጉኒ እዮም፣ ከጉድፉኒ እዮም። ፀለምቲ ሲ ሽዑ ምስ ደቁ ዝገደደ ኣብ ምርዳእ ኣቱ፣ እቶም ደቁ ይድንድንዎ። ዝበዝሐ ሽዑ ኣብ ከምዚ ሽግር ኣለዎ ምቅርራብ። ሕማቕ ኣረኣእያ ስለ ዘሎ ማለት እዩ። ሰዓትና ይኣክል ስለ ዘሎ ኣዚና ኢና ነመስግን። ብሜድያ ከምኡ ሰምዑ እዮም። ሓሳባትኪ። ብሜድያ ከምኡ ሰምዑ እዮም። ዋላ እቶም ክእሎት ዝበሃሉ ኣብ ስዊዘርላንድ ዘለዉ፣ ዋላ ሓካይም፣ ዋላ ኣብ ሶሻል ዝሰርሑ፣ ዋላ እቶም ኬስ ዝበለቶም መንግስቲ ማለት እዩ። ብኤርትራውያን ሲ እቲ ሕማቕ ዝሰምዕዎ ይበዝሕ ካብ ፅቡቕ ማለት እዩ። ሕጂ ብኸምኡ ብሪሰርች ጥራይ ኢና ክነእምኖም ዝኽእል። ስለዚ እዚ ሪሰርች ተበጊሱ ኣሎ። ያ፣ ብኸምኡ ተበጊሱ ኣሎ። ኦኬ። ዶክተር ፋና፣ ብሽም ተዓዘብቲ እንደገና ኣዚና ኢና ነመስግን። ብኻልእ ኣርእስቲ ካልእ ግዜ እውን ክንራኸብ ተስፋ ገብር። ኣብ ዝተፈላለየ ዓውዲ እውን ስለ ትዋስኢ፣ ኣብ ምኽሪ ናይ ደቂ ኣንስትዮ፣ ኦኬ፣ ቴሌፎን ይብሉ ኣለዉ። ቅድሚ ምዝዛምና፣ ድሕሪ እዛ ቴሌፎን፣ ናይ መወዳእታ ሕቶ እንታይ እያ? ክትህብዮ ትደሊ ምኽርን ማዕዳን ነዴታት ተቐረቢ። ሄሎ፣ ቴሌፎን ኣለና። ሄሎ። ሃሎ። መርሓባ፣ መን ክብል? ሰላም፣ ከመይ ውዒልኩም? ኣነ ፍትው በሃል ካብ ባዝል እየ። ፍትው፣ መርሓባ። ግርም፣ ምስ ዶክተር ፋና ሓቀይ? እወ፣ እወ፣ ጽቡቕ ኣለኻ። ኦኬ፣ እሺ። ንመጀመርታ ንዶክተር ፋና ብልቢ ከመስግና ክእል፣ ከምዚ ገይራ ማዕዳ ንምሃብ ማለት እዩ። ብምቕጻል ኣነ ሓሳብ ኣለኒ ማለት እዩ። ሓፈሻዊ ምስ ዶክተር ፋና እኮ ሓደ ግዜ መጽያ ኣብዚ ሚቲንግ ገይራትና ነይራ ኣብ ሙኮንሽታይን። ብጣዕሚ ብልቢ እየ ዘመስግና። ኣብዚ ናይ ቆልዑ፣ ናይ ታራ ናይ ወለዲ ብዙሕ እዩ ዝጻወት። ንኣብነት፣ ደቅኻ ኩሉ ግዜ ክትሓቶም ክትክእል ኣለካ። ኣብ ትምህርቲ እንታይ ዓይነት ገይሮም ከይዶም ክትከታተሎም ክትክእል ኣለካ። ንዓይ ብዙሕ ነገራት የጓንፈኒ ምስ ደቀይ። ወላ እውን ኣብ ግዜ ትምህርቲ ክፍደሱ ከለዉ ምስ መን ከይዶም፣ ምስ መን ይኸዱ ኣለዉ፣ ካብኡ እዩ ዝጅምር። ብዛዕባ እቲ ናይ ሕማቕ ተግባራት ናይ ምግባር ካብኡ ጀሚርካ ክትቆጻጸሮም እንተዘይክኢልካ ድሓር ይብርትዓካ ማለት እዩ። ሽዑ ጽባሕ ንጎ ኸኣ ወድኻ ናይ ምውሳድ ናይ ምሕዳግ ነገር የጓንፍ። ይመጽእ፣ ጽቡቕ ኣለኻ፣ እዚ ካብ ያ። ከምዚ ዝቕጽል ማለት እዩ። እቲ ቀንዲ ነገር ግን ንውላድካ ኣብ ትምህርቲ እንታይ ክገብር ከም ዘለዎ 99% ክትፈልጦ ክትክእል ኣለካ። ብዝተኻእለ መጠን ኣደ ትኹን ወላዲ ይኹን። ገናው። ጽባሕ ንግሆ ውላድካ ኣብ ቤት ትምህርቲ ዝገብሮ ዘሎ ነገራት ተፈሊጥካ ንስኻ ብኣግኡ ክትፍውሶ ሽግር የብልካን። ንኣብነት ኣብ ትምህርቲ ደቅና ብዙሕ ሽግራት እዩ ዘጓንፎም። ገናው። ብጣዕሚ ብዙሕ ሽግር ጽቡቕ ኣለኻ። ይብልዎም። ብልቢ እየ ዝብለካ ኣነ ዘጓነፈኒ ንጓለይ ገናው። ጸላም ኢሎማ፣ ኣነ ክሳብ ኣብ ዳይሬክተር በጺሐ ኣብዚ ግዜ እዚ ገናው። ኣብ ጽቡቕ ኩነታት ኣለኹ ማለት እዩ። ዳይሬክተር፣ ምኽንያቱ ነቲ መምህር ብዙሕ ግዜ ይዛረቦ፣ እቲ መምህር ንዓይ እንታይ ይብለኒ፣ ከም ኖርማል ገይሩ ይወስዶ፣ ንዓይ ግን ኖርማል ኣይኮነን፣ ንጓለይ ኖርማል ኣይኮነን። ጽቡቕ ኣብ ኣለኻ። መወዳእቱ ንዳይሬክተር ንሰባት ሰብ ሞያ ደዊለ፣ ንዶክተር ፋና ደዊለላ ኣጋጣሚ ኣልዓለትንን፣ ካብኡ ማእከለ ዝበሃል ኣሎ ምስ ደወልኩሉ ኣብዚ ባዝል ነቲ ዳይሬክተር ደውለሉ ኢልኒ፣ ንዳይሬክተር ጽቡቕ ደዊለ፣ ገይሩ፣ ያ። ንዳይሬክተር ደዊለ ሶሉሽን ረኺበ ማለት እዩ። ሱፐር። ገናው። እቲ ቆልዓ ክብላ ከም ዘይብሉ፣ ኣብ ሕጊ ክበጽሕ ከም ዘለዎ፣ ወላ እውን ንዓ ጸቕጢ ገብሩላ ከም ዝነበሩ ገናው። ብዙሕ ነገራት ተማሂረ ማለት እዩ። እንታይ ንኽብል ኢለ እየ? ወላዲ ታራ ኣለዎ ኣብዚ። ውላድካ ካብ ኣብዚ ብኣግኡ ኣሎ። ተተኸታቲልካዮ ያ። ጽባሕ ንግሆ ዕዉትኻ ትኸውን። ናይ ብሓቂ። ጽቡቕ፣ ኣዚና ኢና ገናው። ነመስግን ፍትዊ። ገናው፣ ከምታ ዝበሎ እዩ እሱ። እወ። ሕቶ እንተ ዘይሃልየካ፣ ኣነ ሕቶ፣ ሓንቲ ሕቶ ኣብ መወዳእታ ክሓትት ከይሕዘኩም እወ። ግዜ ክኸይድ ስለ ዘሎ፣ ንዶክተር ፋና ለበዋ ማለት እዩ። ኣነ ብልቢ እየ ዘመስግና። ግዜ ኣብ ዘለዋ ግዜ፣ ግዜ ኣብ ዝህልወላ ግዜ ንኹሎም ኤርትራውያን ኣኪባ ኣብ ነፍሲ ወከፍ ካንቶናት ከከይዳ፣ ብዛዕባ ናይ ቆልዑ ብኸመይ መንገዲ ከዕብይዎም ከም ዝኽእሉ፣ እቲ ሲትዌሽን ናይዚ ዓዲ ሕማቕ ስለ ኦኬ። ዝኾነ፣ ንኹሉ ወላዲ ኣብዚ ዘሎ ጽባሕ ንግሆ እዞም ደቅናሲ ኣብ ሕማቕ ነገር ንኸይወድቁ ክትሕግዘና ኣነ የድሊ። በዚ ኣጋጣሚ ክሓታ ይፈቱ። ግዜ ኣብ ጽቡቕ። ዘለዋ። ኦኬ። ሕራይ፣ ኣዚና ኢና ነመስግን ደስ ፍትዊ። እንዳበለኒ ሓሳባትካ ኣዝዩ መሃሪ፣ መዓዲ፣ ብኣካል እውን ስለ ተሳተፍካሉ፣ ልክዕ ኣብ ቦትኡ ከም ዘሎን፣ ንዝኾነ ሰብ ከም ዘገድስን ክሕብረካ ፈቱ። ኣነ እውን ኣዝየ ዘመስግነካ። ያ። ያ። የቐንየልና። ሰናይ ያ። ምሸት፣ ሰሰናዩ ንምነየልካ። ያ፣ ዶክተር፣ መጨረሻ። እታ ያ፣ ናይ መጨረሻ ከምቲ ማዕዳ ፍትው ኣለባ። ዝበሎ ማለት እዩ፣ እወ። በይነይ ድገብሮ ነገር የለን። እወ። ኣነ እውን ሰብ እየ። ክልተ ቆልዑት ኣለውኒ፣ ሓዳር ኣለኒ፣ ኣብ ሆስፒታል ዝሰርሕ፣ ሪሰርች ይገብር። ተሓጋጊዝና ምስ ኤርትራውያን ኣሰብኡትን ኣንስትን ኮይና ግን ንደቅናሲ ንእለ ክብል እፈቱ ማለት እዩ። እወ፣ እዛ በይነይሲ ፍትው ዝበላ፣ ክገብሮ፣ እወ፣ እወ፣ በይነይ ክገብሮ ይክእል እየ። ሕራይ፣ ኣብኡስ ንጽቀጥ ከቴሌፎን ስለ ኩላትና። ዘለና ኦኬ። ናይ መወዳእታ ቅድሚ ምዕጻውና፣ ኢንፋክት ኣይተጸበናዮን። ኦኬ፣ ሄሎ? ሄሎ? ቴሌፎን የለን፣ ኣቋሪጹ ኣሎ። ኦኬ። ቀጽለ፣ ናይ እወ፣ መወዳእታ። ኣባህላይሲ ከምዚ፣ ከማይን ከማኻ ኩላትና ኮይና፣ ከምዚ ፍትው ዝበለ፣ ኩላትና ጸቕጢ ኣለና፣ ኩላትና ከዓ ሓይሊ ኣለና። ሕጅስ በቲ ዘለና ክእለት ኩላትና ተሓጋጊዝናሲ ኣብ ናይ ኤርትራውያን ቆልዑት ንጽቀጥ ማለት እየ ኣነ። ከመይ ጌርና እተን ደቂ ኣንስትዮ ንኣልየን፣ ስለ እተን ደቂ ኣንስትዮ ዓቢ ተራ ይጻወታ እየን ማለት እዩ። ጥዕነአን ኣብቲ ጥዕና ቆልዓስ ይሓልፍ እዩ ማለት እዩ። እታ ጓል ኣንስተይቲ ጉድእቲ ኮይና ናይ ግድ ነቲ ቆልዓ ክትጎድኦ እያ። ዋላ ሰብ ከይረኣያ ከሎ። ተሳ ሕጉስቲ ኮይና፣ ቅስንቲ ኮይና ከዓ ነቲ ቆልዓን ነቲ ሓዳራን ክተቕስኖ እያ፣ ንምሉእ ፋሚሊ። ዓቢ ሬስፖንሲቢሊቲ ጓል ኣንስተይቲ ኣለዋ ማለት እዩ። ንሳ ኣላይት ስለ ዝኾነት እምበር፣ ዋላ ኣቦ እውን ሓላፍነት ኣለዎ። ሕጂ ብኸምኡ እንታይ ክብል እፈቱ፣ ኩላትናሲ ንቀራረብ። ከመይ ጌርና ኣብ ደቅና ዘድሊ ሓይሊ ንጽቀጥ ክብል እፈቱ ማለት እዩ። ሕራይ ዶክተር ፋና፣ ብሽም ተዓዘብቲ ኣዚና ኢና ነመስግነኪ። ከምዚ ኣቐዲመ ዝበልኮ ኣብ መጻኢ እውን ምስዚ ዝተኣሳሰር ኣብ ቆልዑ እንገብሮ ወፍሪ ድልድል ክብል ምእንቲ፣ ያ። ሓደ ኣርእስቲ ሒዝና ክንመጽእ ተስፋ እገብር። እወ። ንሎሚ ዘዳሎናዮ ኣርእስትን ሕቶታቱን ኣብዚ ክንውድእ ኢና፣ ግን ቴሌፎን ኣለና እወ፣ እታ መስለኒ። ፍላየር ከዓ፣ እወ። እታ ፍላየር በጃኻ። ኦኬ፣ ሕራይ። ቴሌፎን ኣለና። ሄሎ? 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 ሄሎ፣ መርሓባ፣ መን ክብል? ዮሃንስ ብርሃነ፣ ካብ ፋተር ፋይነ ዘሽቫይት ፈራይነ ዝድውል ዘለኹ። ሕራይ ዮሃንስ። መርሓባ። ፋና፣ ከመይ ቀኒኺ? መስገን። እታ ቴሌፎን ወይ ቴሌቪዥን ከፊትካ እንተለኻ ብኽብረትካ ዕጽው ኣብላ፣ ምኽንያቱ ቁሩብ ድምጺ ትህበና ኣላ። ኣረ፣ ኣረ፣ ኣብ ባቡር ስለ ዘለኹ እየ። ኦኬ፣ ኦኬ። ተዛረብ በል፣ ሕራይ ቀጽል ዮሃንስ። መጀመርታ እዚ ፕሮግራም ምግባርኩም ብጣዕሚ ጽቡቕ እዩ። ከመስግን እፈቱ። የቐንየልና፣ ንሕና እውን ነመስግን። ንዶክተር ፋና ሕቶ፣ እዚ ኬስት፣ ሕብረተሰብና ሲ ከምዚ ቁሪ እዩ ዝፈርሖ ኩሉ። ሕጂ፣ እቲ ሰብ ንኬስት ክኸዶ ድዩ ዘሎ ዋላ ኬስት ክመጾ? ኣበሃህላይ እንታይ ማለት እዩ? ኣብ ክንዲ ንሳቶም መፂኦም ንደቅኹም ከምዚ ትገብሮም የለኹም ኢሎም ንዓና ክስታይ ዝገብሩና። እታ ቴሌፎን ኣልግብ ኣቢልካ ኣለኻ እሞ ኣርሕቕ ኣቢልካ ተዛረብ። ሓራይ፣ ሓራይ። ሕጂ ስምዖ ኣላ? እው፣ ቀጽል እስከ። እወ፣ ሕጂ ንኬስፕሲ ክንከዶም ድዩ ዘለና ዋላ ክመጹና እየ ዝብል ዘለኹ። እዚ ማለት ከኣ ብዛዕባ ደቅናሲ ንሕና ከይድና ክንሓትት ዳ እዩ ዘለና እምበር፣ ንሳቶም ደቅኹም ከምዚ ጌርኩሞም ከምዚ ክትገብሮም ኣለኩም እንድሕር ኢሎምና ተጸበይቲ ንኸውን ኣለና። ሕጂ እንታይ እየ ክብል ደልየ፣ እቲ ወላዲ ቅድሚ ወረቐት ናይ ኬስ ወይ ድማ ካብ ሶሻል ዝመጾ ባዕሉ ብዛዕባ ውላዱ ክከታተል ከም ዘለዎ ሲ ኣብኡ ቁሩብ ጽቕጥ ኣቢልኪ ተትሕብሪ ጽቡቕ ነይሩ መስለኒ። ኦኬ። ሕራይ ዮሃንስ ይከኣሎ፣ ኣዚና ኢና ነመስግን። ናይ መወዳእታ ሕቶ ወይ ናይ መወዳእታ ቴሌፎን ኢና ተቐቢልናዮ ዘለና። እወ፣ ሕራይ ዶክተር። ከምቲ ዝበልዎ እቶም ሓተቲ፣ እንታይ ኢሎም መስለካ፣ ምስ ውላድካስ ምርድዳእ የድሊ። ኣብ ዓድና ብዙሕ ዘረባ ኣይህሉን እዩ። ነቲ ቆልዓስ ብዙሕ እንታይ ኣሕሊፍካ፣ እንታይ ስቓይ ኣለካ፣ እንታይ ሓጎስ ኣለካ ኣይትብልን ትኸውን። ኣብዚ ዓዲ ግን ኣገዳሲ እዩ። እቲ ቆልዓ ኣብ ደገ ብዙሕ ሕማቕ ነገር ከጋጥሞ ይኽእል፣ ምስ መሓዙቱ፣ ምስ ኣዕሩኽቱ፣ ዋላ ምስ መምህር፣ ዋላ ሬሲዝም ዝበሃል ብዙሕ የጋጥመና እዩ። ሕጂ ነቲ ቆልዓ ኣብ መግቢ ግዜ ክኸውን ከሎ፣ ሎሚ እንታይ ኣሕሊፍካ፣ ኣነ ኸኣ እንታይ ኣሕሊፈ፣ ነቲ ቆልዓ ዘገድስ ክንገልጽ ኣለና። ጸሓርቲ ቆልዓ ክኽፈት ይኽእል፣ ኦፐን ይኸውን፣ ሽግሩ እውን ክገልጽ ይኽእል። ኣሎ ኤርትራውያን ቆልዑት ናባይ ዝመጹ፣ ሽግረይሲ ኣብ ገዛ ኣይገልጽን እየ፣ ኣደይ ኣይትርድኣንን እያ፣ ተገዳስነት ኣባይ የብሎምን ስድራይ ዝብለኒ ቆልዓ ኣሎ። ስለምንታይ ጽን ኢሎምሲ ኣይሰምዑንን እዮም፣ ምስ ቴሌፎን ምስ ቴሌቪዥን እዮም ዘሕልፍዎ ግዜኦም ዝብል ቆልዓ ኣሎ። ቆልዓ ተሰካፊ እዩ። ነቲ ስድራስ ይዕዘቦ እዩ። ወይ ከዓ እንተ ባዕልኻ ጸቕጢ ኣለካ፣ ሽግር ኣለካ፣ እቲ ቆልዓ እውን ኣይዛረብን እዩ። ሽግሩ ምስ ነፍሱ ይፈትሖ። እወ፣ ምስ እሱ እዩ ቴሌፎንካ፣ ንስኻ ንዕኡ ቴሌፎን ትህቦ ከምኡ ብዙሕ ከይዛረበካ ይዕዘብ እየ ኣብ ደቂ ኣንስትዮ። ያ። መግቢ ኩሉ ቀሪበን ግን እቲ ልበንሲ እቲ ቆልዓ ክመጽእ ከሎ ምስኦም ምስኡ የለን። ኮፍ ኣይብላን። ምስ ቴሌፎነን፣ ምስ ዓዲ፣ ምስ ብዙሕ ሽግር ኣለወን ኖ። ሕጂ ከምኡ ይምዕደን እየ ማለት እዩ። ቆልዓ ክመጽእ ከሎ ኩሉ ሓዲግካ ግዜ ሃቦ ነቲ ቆልዓ። እሱ እውን ቴሌቪዥን ሒዙ ኣይብላዕ። እሱ እውን ነጻ ኮይኑ ብሓንሳብ ኮንኩም ከም ናይ ዓድና መኣዲ ግበሩ ብሎም። ምእንታን እቲ ምርድዳእ ክህሉ። ነዚ ኩሉ እናገበርካ ልዕሊ ዓቕምኻ ኣብ ዝኾነሉ ኸኣ ኣብ ክንዲ ንሶም ክሳብ ዝኸሱን ክሳብ ዝሓቱኻን ትጽበ፣ ከምዚ ዮሃንስ ክብሎ ዝጸንሐ እወ። ባዕልና ሓገዝ ደሊና ክንከዶም። እወ። ኣብ ክንዲ ንሶም ዝመጹና ንሕና እውን ብውላድና ከም ንግደስ ክነርእዮም ክነርእዮም ክንክእል ኣለና። ኣለና። እወ፣ ግን ፍርሓት ኣሎ። እወ። እንተ ናብ ኬስ ከይደስ ቆልዓ ሓድጉን እዮም ዝብል ፍርሓት ኣሎ። እወ፣ ሕጂ እዚ ፍርሓት እዚ ኸኣ ምናልባት፣ ከምዚ ሕጂ ዝበልክዮ ኣብታ ፍላየር እውን ክነርእዮ ኢና። ገና። ብቐጥታ ንዓኺ ቴሌፎን ደው ኢሎም እውን እወ። ካባኺ ምኽሪ ክረኽቡ ክኣትዉ ይኽእሉ እዮም። ስለዚ ክቡራት ተዓዘብትና ንሎሚ ኣዳሊናዮ ዝነበርና መደብ፣ ኣብዚ ክንዛዝም ኢና። ንዶክተር ፋና ስለቲ፣ ኣብ ዘለዋ ጸቢብ ግዜ፣ ነዚ ሓበሬታ እዚ፣ ነዚ መልእኽቲ እዚ ክትህበና ፍቓደኛ ብምዃና ኣዚና ኢና ነመስግን። ምሳኹም ዘምሰኹ ኣነ ዓብዱ መሓመድ ዓንድዮ። ኣብ ካልእ መደብ ብኻልእ ኣርእስቲ ክሳብ ንራኸብ ሰሰናዩ እምነየልኩም። ደጊመ ንኣባላት ስቱድዮ ዲያስፖራ ቲቪን ንዶክተር ፋናን ብሽምኩምን ብሽም ማሕበር ሜድያ ኤርትራውያን ኣብ ስዊዝን ነመስግን። የቐንየልና። ሰሰናዩ ይምነየልኩም። የቐንየለይ።